ማርያም አንክሶስ በእንተ እግዝእትነ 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 ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታት መገበሁ እስመ ግዛ አንሐሙ ኮነ ለወልድች በትንሣኤሁ ወራብርትየ ዘይትረከብ ከማሁ መኑ ዘይቴክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትጌጸሊ አብያዘ ወትስዓን ብናሴ ኃይለ ተአምርች ዝንቶ ሶበናቸር ውዳሴ ትሜ ፍጽመ ዚአን በማኅተመ ቅድስት ሥላሴ አርሳቃረት ትንሽድ ወንቀት ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዛርገ ለአብርሃም ሶርጎንድ አይሁድ ሰው በመከራተ ሕያዋን ወረዱ ኃይለ ተአምርኪ ዝንቱ ሰበንርየ ህቡረ ለልበ ጠቢባን መላእ ያረሶም ወለሕፃናት ስውረ ኮተች ማርያም ወሃቢተ ጸጋ ለከ እስማኤል አልክን ልተ መሬተ ምድሮም ታይቱ እንሶተ ነዳይ ሰዋሎን ወለልብኪ እስመ ከማሁ ስምረቱ ወለተኒ ፈቀሪ ታሰን ጽብይ ማርያም ለለ ይጸብኡኒ በታሃይሎ ወግፍኢካይበ ለለ ይገፉኒ ታምረች ታሪክ ወልድች በቀዶይ ለአዳኮኑ እግዚአብሔር ይሃሎ ሶበላሌሁ ፍጡነ የራያ ኃይሎ ማርያም ምስለ ወልድቺ መዋኢ ከመታ ደቂ ፍጹነ ተጸሮ ጸላይ እስመ ፈታሒት አምሪ ማእከለ ጎጎገ ተጸርቦ ዘይ ወብፁ ሰማይ እስከ ማእዜኑ ሙሴ ነቢይ አመዘቢሁ ቆስሎ ተአምረ ገብረ ላቤ ምርበ ምስሉ እንዝን ያቢ ኃይለ ተአምረኪ ንግሥተ ኩሉ ተክለ ለዋልድኪ መስቀሉ ሰራዊተ ደዌ ወሞት በሪበ
ፈሪሆት እቺ ማርያም ቀዳሜ ኩሉ አፍቅሮት ችካይ በመሰረተ ጥበብ ዋጥን ታምረኪ ሲብ በቃለ መዝሙር ወመሰንቆ ሰላምኪ ክትየ ናፍቆ አፍተዎ እንተ ረከብ ካህናተ ሊባ ዋላ መንከራተ አምላክ ዘሬዩም ሰኪኖን እስከ ጌልገላ ገሊላ እንዘ ይታመኑ ለታምርኪ አላ ያፈልስ ደብረ ወይ መሎ ዘግላ ዘብራም ሰው በልበ ጥበብ ወዶ ብያምሮች አብዛ ህማመት ፈርፋዶ እሱ እሰ እግሪች ዘይጸመዶ በቅድመ ስለተየ ለለ ጊዜ ያነስ ይረክብ ወይ ፈጽም መልክዶ እቀብኒ በተአምርች ወአድነኒ እምማቴ ከመ አዳኖ ወልድኪ ለዮናስ ወልደ እማ ዋለ ረፍት ያንተን ያመጠበች ኃይለ ድካም ስስየኔ ማርያም ለጸማድቺ አሳል ህብስተ አእምሮ ሰናይ ወወይነ ጥበብ መኒ ፈድፈደ ከማዘየ ዮማየ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም ጊዮርጊስ የዋህ ለመስፈርባ ከመ ትከብሩ ማርያም ስመራለ በአንተ መቀበል ፍጡነ ረድኤት በብዙ ጾታ ከምትዘነገ በፍሬታ በሰማይ በላይ ወበምድር በታሕተ አምላከ ጊዮርጊስ እስመ እምከ ቴዎብስታ ሞገስን ጻበኒ ከመ ስምከ መንታ ኦ ፍጡነ ረድኤት እምሩፀተ ጊዮርጊስ ቅረብ ለምህረት ወለተሳሂለ ተወከብ ወትረ ጸሎተነ ወቃለ ጽራሂነ ኩሎ እስመ ልበ አምላክ ሩሩህ ባብየከ ሀሎ በሰላም ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እምእግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰብኮ ለአምላከ ምሕረት ዘረዳኢኮ ለአብርሃም አመ ይቀትሎ እምነ ነገሥት አድኃንኮ ለይስሐቅ እምነ መጥባዕ
ዘመራይኮ ለያዕቆብ በውስተ መንገድ ወአሰራይኮ በዳእ ሌሊት በሃበ አቆሞን ለሃወል ዛይበይኮ ለዮም ኦሲሄ በብሔረ ባይድ እግዚአብሔር አምላክ አብሰማያት ትነብር አቦና ስምካ ይትቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ዕለት ምግብና ሎሚ ሀበና ንሕና ንበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ አድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ነትካይማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩክ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍ ኮለነ ውስተ ታቦት ወለዳዴን ባና አፋን እምአፈ አናብስ ወለሰስናም ዘርበናት ዘላኮሎ ሙሴ ምሳብየ ረድኤት ዘመራይኮሙ ለሕዝብከ መዓልተ በደመና ወኩሎ ሌሊተ ብርሃነ እሳት ወተናገርክ በዲበ ነቢያት ወአሰርአይከ ጸጋከ ለአለ ሐዋርያት እንዘ ጉባኤነ እምትውሳድ ቤት ወረደ ላዕለ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከ እምሰምሰ ቅዱስ መንፈስ ስብሐት ይእዜኒ ዘልፈኒ ወለዓለመ ዓለም ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆን ወድስ በተአምር ብዙኃ ለመጸባዖት ንጉሥ እለትነብሩ ተንስኡ ወእለታረምሙ አውስኡ ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ንስግድ ወንግናይ ላቲ ንትበሳ ወንታሰይ ባቲ እስመ አምላኬቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መንግሥት ስብከቶም ለሐዋርያት እሞሙ ለሰማዕት ውእቶሙ ለመላእክት
ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በአይር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መቀጸ መስቀል ወሀብተ ረድኤቱ ለእጅነ አምላክ መድኃኒነ ኢየሱስ ክርስቶስ ወትረ ያሉ ማእከሌ ነው ማእከለ ኩልክሙ ህዝበ ክርስቲያን መሐረነ መሐረነ
እንተ ማርያም እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ አቢለነ ምሕረተ ወልድኪ ያብፀነ ተሳሊለነ ማርያም ለለዛቱ ተቃረዊሁ ለወልድኪ ከንቱ ኩሎ መዓልተ ወኩሎ ሌሊት ብዙኃት በእንተ እምከ ስረይለነ እግዚኦ ምሕረትከ እግዚኦ አቁርር እግዚኦ ቀቦሙ እግዚኦ አይረን ታዛብርቲከ ዋያቲከ ሎሙ እግዚኦ አይረን ሳቡነ አንቶኒዮ እግዚኦ ቀቦሙ ጳጳሳቲነ መቃርዮስ ወሲኖዳ እግዚኦ ቀባ አገሪትነ ኤርትራ እግዚኦ ቀባ ሻቲ አገር እግዚኦ ቀባ ካንነ ደብረ ሰላም መድኃኔዓለም ምድሪ ዘሎ መዓት አቁረልና ብአርያም ዘሎ ምሕረት አውርደልና አምላኽና ካብ ምሕረትካ እምበር ከም በደልና ይትኺደና ቅንያቱ ቅንያት ትንሣኤ እሞ ካብ ሙት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንሣኣሉ ግበረልና መዓት አቁረልና ምሕረት አውርደልና ዝኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና ነፍሳታ ግብርቲካ ወይማቲከ ግርማ ስላሴ ወልደ አረጋዊ ዘርአብሮ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጽግባ ጊዮርጊስ ወለተ እግዚ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ወለተ ስላሴ ሄዋን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ምታ ኣብ ሰማይ ከምኡ ድማ ማህበርና ሕና ንዝበደሉና በደሉን ከም ዝሃደግናሎም በደልና አበሳና ሕደገልና ካብ ኩሉ ክፉኣት ድሕነና እምበር መንግስትን ሓይልን ክብርን ዘለዓለም ናትካ እዮም ኣሜን። ቅዱስ ገብርኤል መልአክ ሰላምታ ሰላም ለኩልኹም ብሕልና ከድንግል ብስጋኹም ኣደ እግዚአብሔር ካብ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብኽዩ ኦምልተ ጸጋ እግዚአብሔር ክሳኺ ኦፍስቲ ደስ በልኪ ኃጢአትና ሰሪየልና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ተሰአልከ እግዚኦ ምድረከ
ሃሌሉያ ተሳሃለ እግዚኦ ምድረከ ሃሌሉያ ሃሌሉያ ማርያም እምነ ለነ እንቲያነ ከመ ይምሃረነ ወሰላም ወሚጥማተከ እምኔነ ሃሌ
በእንዲያነ ሐረ ወየሳለነ ሰላም ለላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ መሐረነ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላከ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ እግዚአ
ቅዱስ እግዚአብሔር ቅዱስ ቅዱስ ያዘይሞ አብ ዮርዳኖስ ተጠምቀ አብጽሕት መስቀል ተሰቅለ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞ አባሳይ ከሙታን ተነሳ ምስጋና ሰማይ አደረገ አዲስ መጽዩ ረበለልና ምስጋና ምስጋና ንውል ምስጋና መንፈስ ቅዱስ ይሁን ሎምን ዘላለም ዓለም አሜን አሜን ይሁን ይሁንና ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኩልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዛዕርብ ናይ ብቕልቲ ቓሊኻ ንስኻ ብዘይቋር ምስጋናን ባዕሉኽ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብሪ ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንፅ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለው አምላኽ ብርሃን ሕይወት ዝፈጠርካ ካብ ፍፅም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መንፈስ ቅዱስ ኣብዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ፃን ትቕበል ወልድ ዋህድ ንዓኻ ነመስግና ኣለና ቀዳማይ በኩርና ኣብቀን ነዞም ንፅዋዓካ ንዓና ንኩሉ ዝኸውን ፃጥን ንዓና ንኩሉ ዝኸውን ጸጋ ዝሃብካና ንስኻ ኢኻ ኣነብሩ ዘይብሉ ንጹሕ ኣቦ ፃፅየን ቁንቁንን ዘየባላሸ ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእክቲ ከመስግኖም ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ መስገድ ጽልመት ታሪክ ካብ ፍቓድ ኣቦኻ ብራኻልና ካብ መዓሙቕ ጸልማት ናብ ብርሃን ኣውጻኻና ካብ ሞት ሃዲንካ ሂወት ሃብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቐረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓካ ነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ
ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝምስጋና እዚ ንሳልሳይ ግዜ ከኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኩሉ ነፍሲ ብርሆ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቶም ጽምዖ ስማበላት ካባና ዘዳኻ ካብ ጥፍዓት ወደብ ህይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም ጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕውን ነቶም ኣብ ጽሩም ኣሰር ዘለኹ ኣምሳቶም እትነብር ካብ ማእሰርቲ ዝፈታሕኻና ንመሳኺንን ዝበኺን ዝናዘዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ደረቕን ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣሎና። ኣብ ማህደር ህይወት ምእንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ጎይታ ንኩሉ ንኣሽቱን ንዓበይትን መማሓደርን ንህዝቡን ንጓሳን መጓሲኦም ብምሕረትካ ሓሉ። ጎይታና ንኣምላኽና ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልደ ዘያሃልቅ ለዓለም አሜን። ጸጋ ዘእግዚአብሔር ይሃሉ ምስለ ኩልከ ስለ መንፈስ ለአምላክ ርቱ ህሊና ልብከ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱት
እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ፀንባ ዘውፃኻና ዘይርከብ ብርሃን ቃ ፀጋኻና ነቶም ባኻና ማሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈለይጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርምር ብርሃን ጉሰራዊ ሰማያት እዩ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታን ልምነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንእ بأمن زي قارس قال هبنا أو قويتان احنا بارد كان مسكنك كالونا ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኩስ ንዕቡራት ብርሃን ንሓንካሳት እግርን ለምፀማት መንጽሒ ብሕማም ተታሕዚ ምሕወይ ንፀማማት ወስዖንካዮም ንሞት ዘለፎን ጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብሪ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ጌፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቐ ዘህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታን ዝቅዱስ ምስጋና ንሳልሳይ ጊዜ ነባኻ ነቕርብ ኣለና ዘይልወጥ መትካ እምነት ሃብካና ብኡኻ ማሰርት መት ክንስዕር ገበርካና ካብ ሰብ መራሕቲ ኮኑ እቶም ማእኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኮንካ ድማ ዓረግካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማ ንመበለት ኣፃናን ንዘህታማትካ ትቐበል ብሓጢኣት ንርክብ ስብረትካ ንፅህን ሓያሻ ኣለብም ንጥፉኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢሞ ንኩሉና ፀግዑ ኩነና ስመለከ እግዚኦ አምላክነ መንግስት ብሩኽ ለእግዚአብሔር የሃሉ ምስለክሙ ኩትዎ ለአምላክ ንዝኾንካን ዘይትልወጥና ኻና መሰረተ ባትን ዓቃቢ ኣልባብና ንዓይ ልብናና ዘብረሃኻልና ጸልማት ሕድና ርሒቃ ብናትካ ኣይምሮ ዝኸለልካና ንስኻኻ ነትን ጥፋት ተወፈይ ናይ ጥሰብ መስቀል ወድኻ ድሓንካዮ
ብዘይጠፍእ ክሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብእንቲ ወድኻውን ተወጀኻዮ ኦ ጎይታ ምእንቲ እዚ ንሕና በረትካ ንመስግነካ ኣሎ ጎይታ ንውድሰካ ኣለና ሊቃነ መላእክቲ ብዘይቋረብ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ነትካ ቃልህን ነትካ ምክርን ነትካ ጥበብን ነትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀ ቃልካ ባሮት ኣትያት ሓራ ዘውፃእና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በሮትካ ንውድሰካ ወሃቢ ህይወት ጎይታ ንዓኻ ከም ማዕምቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑዕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒ ንጥምያት ዝሓልን ግፍዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽተማት ዝኣሊ ነታ ምራም ዝጋና እምነትን ጉባኤ መንፈስን ሃብ ጸጋን ሓይልን ክትኮን ተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም በእንቲ ኣከ ወብኡ ተፍቁር ወልዱከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና አምላክና ጸሎትና ለመናና መዝሙርና ኩሉ ዕጣንና መስዋዕትና ነቅርቦ ስኻ ተቀበለልና ንዓኻ ንክብሪ ንዓና ድማ መወዳእታና ፀቢቑ ገጽካ መርኣይ ይግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ብሓዘን ዘለው ፃናናዕልና ተጨኒቆም ዘለው ርህወሎም ድራድለ ስኢኖም ዘለው ድማ ኢድካ ኢድ በረኸት ዘርግሓሎም ስርዓት ፍትሓልና ፋሕ ዝበላ ኣክበልና ኣብ ፀበባ መከራ ኣብ ሽግር ኣብ እምታት ዘለው ድማ መሰርሖ ፍጠረሎም ኣምላኽና ዝወለድናዮም ኩሎም ባሪካ ቅዲስካ ናትካ ገርካ ዕብየልና ዝወፈሩ ድሓን የእትወልና ዝገሹ ድሓን መለሰልና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብፍላይ ድማ ማእኸላይ ምብራቕ ንሪኦ ዘለና ሓዊ ኣምላኽና ንስኻ ኣጥፋኣልና ዝቅንያት እዚ ድማ ቅንያት ትንሳኤ እሞ ከምቲ ንስኻ ንመሲዒርካ ተንሳእኻ ንሕና ድማ ንኩሉ ናብ ሞት ዘብፅሕ ግብሪ ሓጢኣት ረጊፅና ብመንፈሳዊ ዓወት ክንትንስእ ንስኻ ሓግዘና ነብሳታ ኣግብርቲከ ወኣይማቲከ ግርማ ስላሴ ወልደ ኣረጋዊ ዘርአብሩ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ጊዮርጊስ ገብረ ኢየሱስ ዕቁባ ጊዮርጊስ ወለተ እግዚ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም
بحلنا خدنقل يخي سقا خون دنقل يخي أدى جابير سواء قويتا سراوي سلام لك له نسغي قاب أنا السبرغتي خي فركس خون برخي وملتا سقا جابير مساخي أوف السيتي داسي بالكي ኃጢአትና ስርየት ለነ ፍትው ወድኽ ኢየሱስ ክርስቶስ ምንታና ምሕረት ለምንልና እግዚኦ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ወይሰር ለነ ተግባር በኩር መዋዕሊነ ተሳይ ወተፈሳይነ የንተ መዋዕል ዘአይነከ የንተ መዋዕል ዘአይነከ ወህየንተ
بكل مواعيدنا وصاينا يتواعد زائمك يتعمد ذرنا عليك እግዚኦ ኩነኔ ከሃፖ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ወይኖ ምድረ ለይኩን ስብሐቲሁ ኩሎ ስብሐቲሁ ኩሎ ምድረ ለይኩን ምድረ ላይ
ግነ ለእግዚአብሔር እስመ ግን ويعمر كمماري እግዚአብሔር ምሕረቱ ሮይ ومكر إلى قال مناسك تسعات እግዚአብሔር ምሕረቱ ወመክሮ ይለቋል ለመሕያው እስመ ሰበረ
ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣሎና ንውሓት ለይቲ ስለ ዝሓለኸና ነመስግኖ ንሓት ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ክሓፅር ንልምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወይፅር ህዝቦ በሃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን ኣብ ሰማያት አቡነ ቅድስ መንግሥትካ ከም ድማ ምድሪ ይኹን ዕለት እንጀራና ለማህበልና በደሎን ከም ዝሓደግናሎ ክብርን ቅዱስ ገብርኤል ሰላም ብስጋ እንደንገሊኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለኩለኹ ንስኺ ካብ ኣንስቲ ብረኽቲ ረኸርስኹም ብሩኽ እዩ ኦም እግዚአብሔር ሳኺ እዩ ኦ ብስቲ ደስ በሊ ሓያልና ሰልፈልና ፍጡር ወድኺ ኢየሱስ ክርስቶስ መድኃኒትና ዘድመና ንኩሉ እትሕዝ ጎይታ ንውሓት ለይቲ ዝሓለኸና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ እትሕዝ ጎይታ ሩሩሕ መራሒ መልኣካ ስለደልና ከም ዕበት ፍቕርኻ ኣቕርበለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደካ ካብ ፀግኻ ውፁን ፍሉይ ትግበር ምእንቲ እታ ኣብ ሌልና ስማይ ዓብይ ስምካ ኢልካ ኣቕርበለና ናይ ትሕደገናን ኣብ ቅድሜኻ ናብ ቅድሚ ክርስቶስ ወርኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለም አድኅነኒ እግዚኦ እስመ ኀልቀ ኄር አድኅነኒ እግዚኦ እስመ ኀልቀ ኄር ወበከመ ርኅራኄከ ሰማዕኮ ደቂቀ እግዚአብሔር
የሲ መድኃኒተ ዋግቦቱ ለአብ ወወልድ ወመንፈስ መድኃኒተ ዋግቦቱ ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻን ቃሩር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያኢክቱ አሃዚ ዓለም እግዚአብሔር አምላክን ኣብ ሰማያት ትነብር አቦና ስምካ ጻፋድካ ኣብ ሰማይ ድማ ምድሪ ይሁን ንዕለት መግበና ለማሃበና በደሎም ከም ዝሃደግና በደልና ስሳና ካብ ክፉ አድነና እምበር ኣብ ፈተና መንግስትን ሓይልን ክብርን ንዘለዓለም እግዝእትየ ማርያም ብናይ ቅዱስ ገብርኤል ሰላም ለክለኹ ኢልና ይስጋኹ ድንግልኺ ኣደ እግዚአብሔር ተባውት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ፍቱ ወድኺ ኢየሱስ ክርስቶስ መንታና ምሕረት ለምንለና ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ቅድሙ ንጻምዮም ዝመፁ ሰብኡትኖን ዝምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትተምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ የብፅሕ ዎ ጎይትና ኣምላኽናን ትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነመስግንን ክንውድስን ብሓደ ወድኻ ብኡ ምስጋናን ጽንዓቱን ዘለካ ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየን ዘልፈኒ ወለዓለም ዓለም
ሰንበትህ ጄሰት ማርያም መግደላዊት በጽባህ ሀበ መቃብር እንዘ አዲ ጽልመት ወረከበት እብነ እቶተ እምአፈ መቃብር ወበጽሐት ሀበ ስምዖን ጴጥሮስ ወሀበ ካልእ ረድ ዘያፈቅሮ ኢየሱስ ወትቤሎሙ ነጽውኦ ለእግዚእየ ውስተ መቃብር ውስተ መቃብር ወኢየአምር ሀበ ወሰድዎ እንዘ ይረውጡ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ ወበሆ ሰንበት ጌሰት ማርያም መግደላዊት ሀበ ጥማየም እንዘ አዲ ጽልመት ወረከበ እብነ እቶተ እምአፈ መቃብር ወበጽሐት ሀበ ስምዖን ጴጥሮስ ወሀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነጽውኦ ለእግዚእየ ውስተ መቃብር ወኢየአምር ሀበ ወሰድዎ እንዘ ይረውጡ ክልኤሆሙ በጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ ሃሌ ኤሉያ ወበእሁድ ሰንበት ጄሰት ማርያም መግደላዊት በጽባህ ሀበ መቃብር
ቃል ጴጥሮስ ዝኩ ቃል ዘያበቅሮ ኢየሱስ ዘያበቅሮ ኢየሱስ አብያ በንድሮ ጴጥሮስ ዝኩ ዝኩ ካልረድ በንድሮ ለጴጥሮስ ዝኩ ካልረድ ዘያፈቅሮ ኢየሱስ ዘያፈቅሮ ዘያፈቅሮ ኢየሱስ ዘያፈቅሮ ኢየሱስ ያፈቅሮ ኢየሱስ ዘያፈቅሮ ኢየሱስ በንድሮ ለጴጥሮስ ዝኩ ቃል በንድሮ ለጴጥሮስ ዝኩ ቃል ዘያፈቅሮ ኢየሱስ ዘያፈቅሮ ዘያፈቅሮ ኢየሱስ ዘያፈቅሮ
ለጴጥሮስ
ጴጥሮስ ዘያፈቅሮ ኢየሱስ በደሮ ለጴጥሮስ ዝርጎ ቃል ረድ በደሮ ለጴጥሮስ ዝርጎ ቃል ረድ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ በደሮ ለጴጥሮስ ዝርጎ ቃል ረድ በደሮ ለጴጥሮስ ዝርጎ ቃል ረድ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ በደሮ ለጴጥሮስ ዝርጎ ቃል ረድ በደሮ ለጴጥሮስ ዝርጎ ቃል ረድ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ወበይሁድ ሰንበት ጌሰት መግደላዊ መቃብር እንዘ አዲስ ጽሕፈት ወረከበት
مزمور ملاك كم تقبل كأملاخنا تقبلنا صلتنا كل بقنيخا شموع قبرلنا قنياتو قنيات نسايمو كم تنسخا كموت سعيركات تنساغا نحنا دم أملاخنا كلنا موت زبصح قبر حطيات رقجنا بمنفسا وعوت كنت نسخا حق زلنا ناب سماي قصنا نتمتلو قنا تنساء يقبرلنا نفساتا قبرتيكو عيماتيك قرما سلاسي ولد أرقاوي زر أبرو كفل مريم قبر ميكائيل برهان مسكال سلامون قبر إياسوس أقبع جورجيس ولدت أجزي إلاني ولدت ميكائيل ولدت برهان ولدت سلاسي هيوان نفس كلهم سماعتها طير ترانا نفس عرفتها بلنا حزنانا تسانا نعلنا بسمايات نبرابونا
ምድሪ ይሆን ለትነክብና ለማሃበልና በደላ ሓደግና ለም በደልና ከክፉ ድሕነትና ፈተና ይተኮን መንግስት ክብር ዘለዓለምነት ካይኑ ዝት መሬት ናይ ሃሌሉያ ተሳሃለኒ እግዚኦ ተሳሃለኒ ስመጃከ ተወከለት ነፍሴ ሃሌሉያ ተሳሃለን እግዚኦ ተሳሃለኒ እስመከ ከተወከለ ሃሌሉያ ተሳሃለኒ እግዚኦ ተሳሃለኒ ስመጃከ ተወከለ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ነፍሳት አክብርቲከ ዋይማቲከ ኩላ ዋይርብ ነፍሳት አክብርቲከ ዋይማቲከ ዋይርብ ነፍሳት አክብርቲከ ዋይማቲከ ግርማ ስላሴ ወልደ አረጋዊ ዘርአብሩ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ወለተ እግዚ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣምላኽና ኩሎም ንስኻ ኣፃና ንዓልና ንሕና ድማ ሓለፍቲ ምዃንና ኣብዚ ምድሪ ተረዲእና ናብ ሰማይ ክንጥምት ንስኻ ሓግዘና ኣብ ሰማያት ትነብር ኣቦና ሰላም ለክለኹም ስጋውን ንግልሽ እግዚአብሔር ቤዛ ሰራዊት ሰላም ለክለኹም ስጋውን ስብረቱ ይብረ ማዕዘንኩም ብረኺ ወምል ዘጸጋ እግዚአብሔር ምሳኺ ወበጽ ደስ ይበልኪ ኃጢአትና ለሐግና ፍቶ ተስኩ ሶስ መንታና መንረት ለምንና ሃሌሉያ ወሰራይላቲ ለነፍስየ እስመ አበስኩ ለከ ሃሌሉያ ወሰራይላቲ ለነፍስየ እስመ አበስኩ ለከ ሃሌሉያ ወሰራይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ እግዚኦ
ነፍሳት አክብርቲከ ወአእማቲከ ኩሉ እግዚኦ አይሬ ነፍሳት አክብርቲከ ነፍሳት አክብርቲከ ወአእማቲከ ኩሎም ኩርሰ ግርማ ሥላሴ ወልደ አረጋዊ ዘርአብሮ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጽግባ ጊዮርጊስ ወለተ እግዚእ እለኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኩሎም ሕዙናን ድማ ጻናንዓልና ንዘለና ድማ ኣምላኽና እኽለማይን ጥዕናን ፍቕርን ሰላምን ሃይማኖትን ኣይተጉድለልና ብሰማያት ትነብር ኣቦና ነብራ ቦና ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ካብ ክፉ ኣድኅነና እምበር ፈተና ይከድና መንግሥትና እግዝእትየ ማርያም ናይ ቅዱስ ገብርኤል ሰላም ሰላም ለክለኹ በብናኸ ድንግል ስጋ ኹን ካብ እግዚአብሔር ተባረከ ሰላም ሰላም ለክለኹ ንስኺ ካብ አንስቲ ፍረገርጽኹም ብርኽኹም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሓልና ኢየሱስ ክርስቶስ አምጣነ ምሕረት አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰትከ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሰሰ ለአምላከ ስብሐት ወውዳሴ
ስብሐት ወውዳሴ ለአምላከ እግዚኦ ነፍሳት ነፍሳት አግብርቲከ ዋይ ነፍሳት አግብርቲከ ዋይማቲከ ግርማ ሥላሴ ወልደ አረጋዊ ዘርአ ብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ወለተ እግዚእ እለኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍታ በልና ብሓዘን ዘለዉ ኩሎም ድማ ኣምላኽና እስኻ ፃናናዓልና ካብ ዳግማይ ሞትን ሓዘንን ብኻትን ሰውረልና ዝኩሉ ብዓለምና እንሪኦ ዘለና ሕማቕ ነገር ድማ ናብ ፅቡቅ ቀይረልና ውግእን ወረውግእን ኣርሒቕካ ኣምላኽና ምሕረትካ ለኣኸልና ከም ምሕረትካ እምበር ከም በደልና ይትኺደና ብሰማያት ትነብር ኣቦና ከምኡ ድማ ምድሪ ጌራና በመሃበና ንሕና ዝበደለና በደሎም ከምዝሓደገን ካብ ክፉእ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ስሕልና ክድንግል ኢኺ ምስጋሆ ንድንግል ኢኺ ኣደ እግዚኣብሔር ቤዛ ሰራዊት ሰላም ለክለኹ ንስኻ ነስብረኽቲ ኢኺ ብረማሕፀንኩም ብሩኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍትሕቲ ደስ ይበልኪ ሓጢኣትና ንኽሓድገና ናብ ፍትሒ ወልድ ኢየሱስ ክርስቶስ ምእንታና ምሕረት ዘመነና ኣሜን እግዚአብሔር ለእግዚእ ወመድኃኒነ ኢየሱስ ክርስቶስ በእንተለናሙ አግብርቲከ ዋይማቲከ ከመ ነፍሶ ያግዝእ ውስተ መካን ስዑር ወሀበ አየረት ወያህብር አንተ ወሥጋሁ በዘባቲ ሰራደተ በዘይት የሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን ቦቱ እግዚአብሔር አምላክን በይታይለኖ ኩሉ ትሕዝ እግዚአብሔር ኣምላኽና ምንቲ ዘሞት ኣቦታትናን ኣዴታትና ንልምነካ ንማልደካን ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በቲ ትንሣኤ ዝመደብካሉ ዕለት ከዓትን ንስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ
ነፍሳት አክብርቲከ ዋይማቲከ በእንተ ነፍሳት አክብርቲከ ዋይማቲከ በእንተ ነፍሳት አክብርቲከ ዋይማቲከ ለነፍሰ ገብርከ ሃይማኖቲከ እግዚኦ ለነፍሰ አብርቲከ ሃይማኖቲከ እግዚኦ ለነፍሰ አብርቲከ ሃይማኖቲከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ምኽፋትን ሃቦም ስግኦም ካብ በቲ ዝድለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳት አክብርቲከ ዋይማቲከ በእንተ ነብሳት አክብርቲከ ዋይማቲከ በእንተ ነብሳት አክብርቲከ ዋይማቲከ እግዚኦ ለነፍሰ አክብርቲከ ሃይማኖቲከ እግዚኦ ለነፍሰ አክብርቲከ ለነፍሰ አክብርቲከ ሃይማኖቲከ ራስስያተ ተናየ አይንረየ ወስናየ ሰማ ውስተ ልበ ሰብ ዘይተሃለየ ወይ አርግ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናዝየ ለሰብኦሙ ፈናየ ወመናዝዘ ለሰብኦሙ ወመናዝዘ ለሰብኦሙ ከዊነ ከቅብል ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሄ ወለዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክም ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ
ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ኪርያ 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 ወረሰ ያልተ ለመንግሥተ ሰማያት ማረነ ቅዱስ ማከነ ቅዱስ ተሳሃለነ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ስኺ ካብ አንስቲ ብርኽቲ ረኻድ ስኸውን ብሩኽ ናብ እዩ ክርስቶስ ወድኺ ለምንልና ኃጢአትና ከሓድገል ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለጸሎት እግዚኦ አሜን
ጎይታና እግዚአብሔር የዝት ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክቡር ብዛት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ብፅኣትዮም ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክሰምዕን ክንሰርሕ ምጸሎት ቅዱሳን ብቑዓት ግበረና ቅዱስ وعنس منون إعمالك وكونك كما انسسا بهابك وعنس زلف مثلك وعنس منون إعمالك وكونك كما انسسا بهابك وعنس زلف مثلك أنسى منون إعمالكو وكونكو كما انسسا بهابك وعنس زلف مثلك هللويا قوموا واتموا
ቅዱስ ዘይናሁ ለእግዚእነ ወመድኃኒነ ኢየሱስ ክርስቶስ Baba ዘዜነወ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላኪየ ኩሉ ጊዜ كل ጊዜ መሐረና كل ጊዜ ቀረፋል አምላክ ቀረ ይበለልና ሰላሙ የብዛሐልና ንጸድቀሉ አእምሮ ይዓድለና ብሕጊ ወንጌሉ ይቁመልና ቃልካ ሰሚዕና ንምግባር አብቅዓና ነብሳታ ግብርትከ ዋይማትከ ግርማ ስላሴ ወልደ አረጋዊ ዘርአብሮ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ወለተ ጊዜ እለን ወለተ ሚካኤል ወለተ ብርሃን ወለተ ስላሴ ሔዋን ነብሲ ኩሎም ሰማዕታት እርዛ ገነት መንግስተ ሰማይ ዓርፈልና ንዝሓብ መፀናዕ መንፈስካ ስደደልና ዝሓመሙ ፈውሰ መረጥካ ውረደልና ንዓና ድማ ሞት ምዃንና ፈሊጥና ምሳኻ ተላጊበ ምሳኻ ተተንስእ ነብሲ ሒዝና ክንርከብ ደግፈና ብሰማያት ትነብር ኣቦና እንበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምዛ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳና ይሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለምና አሜን። ወአዴና ርስክን ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ መልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብርኽቲ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍቲ ደስ ይበልኪ ሓጢኣትና ንኽሓድገልና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግስትን ጽድቅን ዘበስር ዘወፈየኒ ወፍየካ ኣለኹ ህየ ዲያቆን መቀል በመንግስተ ሰማያት አውለጀች ርእሶ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጥሪ 54 ክሳብ 62 እዞም ከዓ ወሰድዎ ናብ ቤት እቲ ሊቀ ካህናት እውን ኣእተውዎ። ጴጥሮስ ከዓ ርሕቕ ኢሉ ይስዕቦ ነበረ። ኣብ ማእኸል እቲ መካባብያ ከዓ ሓዋ አንዲዶም ብሓንሳኣ ተቐሚጦም ከለዉ ጴጥሮስ ኣብ ማእኸሎም ተቐመጠ። ሓንቲ ገረድ ኣብ ጥቓ ተሓዊ ተቐሚጡ ምስ ረኣየቶ ጠሚታቶ እዚ እውን ምስኡ ነይሩ እዩ በለት። ንሱ ግና ኣቲ ሰበይቲ ኣይፈልጦን እየ ኢሉ ክሓደ። ቁሩብ ጽንሕ ኢሉ ከዓ ሓደ ካልእ ርእይዎ ንስኻ እውን ካባታቶም ኢኻ በለ። ጴጥሮስ ግና ኣታ ሰብኣይ ኣይፋለይን በለ። ሓንቲ ሰዓት እተኣክል ምስ ሓለፈት ከዓ ሓደ ካልእ እዚ ድማ ብሓቂ ምስኡ ነይሩ እዩ ገሊላዊ ከዓ እዩ ኢሉ ኣርጊጹ ተዛረበ። ጴጥሮስ ድማ እታ ሰብኣይ እዚ ትብሎ ዘለኻ ኣይፈልጦን እየ በለ። ሽዑ ግና እዚ ክዛረብ ከሎ ብኡብኡ ደርሆ ነቀወ። ጎይታ ከዓ ግልጽ ኢሉ ንጴጥሮስ ጠመቶ። ጴጥሮስ ከዓ ሎሚ ደርሆ ከይነቀወ 3 ሰዓት ክትከደኒ ኢኻ ዝበሎ ቃል ጎይታ ዘከረ። ናብ ወፃኢ ኸይዱ እውን መሪር ብኽያት በኸየ።
ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ትንሣኤሁ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት አመ ሣልስት ዕለት ሞኦ ለሞት ገብረ ትንሣኤ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት አመ ሣልስት ዕለት ሞኦ ለሞት ገብረ ትንሣኤ ሃሌሉያ ሃሌሉያ ትንሣኤሁ ገብረ በሰንበት ትንሣኤሁ ገብረ ሃሌሉያ ትንሣኤሁ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት አመ ሣልስት ዕለት ሞኦ ለሞት ገብረ ትንሣኤ አመ ሣልስት ዕለት አመ ሣልስት ዕለት ሞኦ ለሞት ሞኦ ለሞት ገብረ ትንሣኤ ገብረ ትንሣኤ በሰንበት በሰንበት አመ ሣልስት ዕለት ሞኦ ለሞት ገብረ ትንሣኤ በሰንበት ወበውሁድ ሰንበት ጌሰት ማርያም መግደላዊት በጽባህ ሀበ መቃብር ጌሰት ማርያም መግደላዊት ሰርከ ሰንበት ለጽቢያ እሑድ ወረከበት እብነ እንኩርኩረ ጌሰት ማርያም መግደላዊት ይቤሎ ኢየሱስ ለጴጥሮስ ስልሰ ትክህደኒ ዘእንበለ ይንቁ ደሮ ጌሰት ማርያም መግደላዊት ይቤሎ ጴጥሮስ ለኢየሱስ ለእመ ኩሎሙ ክህዱከ
ለመኮሎሙ ከይዱከ አንሰ እይክህደከ እመውት ምስሌከ ጌሰት ማርያም መግደላዊት ሳለ ዮሴፍ በድኖ ለኢየሱስ ወገነዞ በሰንዱናት ጌሰት ማርያም መግደላዊት አመሳልስት ዕለት ለሞት ገብረ ትንሣኤ ሰንበት ማርያም መግደላዊት በዝዋይ አለ መቃብር ጌሰት ማርያም መግደላዊት ሰብከ ሰንበት ነጸቢያን ወድ እብነ ኮርኮር ጌሰት ማርያም መግደላዊት ይቤሎ ኢየሱስ ለጴጥሮስ ስሉል ትክደኒ ዘንበለ ይቆዶር ጌሰት ማርያም መግደላዊት ይቤሎ ጴጥሮስ ለኢየሱስ ለመኩሎሙ ክዱከ አንሰ ይክደከ እመውት ምስሌከ ጌሰት መግደላዊት ሳለ ዮሴፍ በድኖ ለኢየሱስ ወገነዞ በሰንዱናት ጌሰት ማርያም መግደላዊት አመሳልስት ዕለት ለሞት ገብረ ትንሣኤ ሃሌሉያ ወበእሁድ ሰንበት ጌሰት ማርያም መግደላዊት ሃሌሉያ ወበእሁድ ሰንበት ጌሰት ማርያም መግደላዊት ስባይ በመቃብር ጌሰት ማርያም መግደላዊት ሰርከ ሰንበት ለጸብያይ እሑድ ወረከበት እብነ እንኰርኵር ጌሰት ማርያም መግደላዊት
ይቤሎ ኢየሱስ ለጴጥሮስ ተክደኒ ዘንበለ ይንቆዶርሆ ጌሰት ማርያም መግደላዊት ይቤሎ ጴጥሮስ ኢየሱስ መጎኖሙ ክዶ ከአንተ ይደቀ ጌሰት ማርያም መግደላዊት ሳለ ዮሴፍ ለኢየሱስ ወገነዞ በሰንዱናት ጌሰት ማርያም መግደላዊት ነሳልት ሞት ትንሣኤ ተሳልከ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርዕዎ ርእሶ በህለት ረገዝዎ ገቦሁ በኲናት አስተይዎ ሰፍኖ ከርቤቱ ስሃ ዘምስለ ሐሞት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕው ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርዕዎ ርእሶ በህለት ረገዝዎ ገቦሁ በኲናት አስተይዎ ሰፍኖ ከርቤቱ ስሃ ዘምስለ ሐሞት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ተሳልከ እግዚኦ ምድረከ ተሳልከ እግዚኦ ምድረከ ሃሌሉያ ሃሌሉያ ፍጹመ ንጉሠ ፍጹመ ንጉሥ ኮነንዎ አይሁድ ኮነንዎ አይሁድ ተሳልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርዕዎ ርእሶ በህለት ገቦሁ በኲናት አስተይዎ ሰፍኖ ከርቤቱ ስዋ ዘምስለ ሐሞት ትንሣኤሁ ከብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕው ትንሣኤሁ ገብረ
Ma
ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ኣምላኽና አንጊህና ተንስኢና እንሓስቦ ሰማያዊ እንደልዮ ድማ መንፈሳዊ ክኸውን ንስኻ ሓግዘና። እዚ ቅንያቱ ቅንያት ትንሣኤ እሞ ኣምላኽና ንሕና ድማ ዳግማይ መጺኻ ተተንሳአና ምዃንና ፈሊጥና ሕጂ ግና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ክንትንስእ እስኻ ርዳኣና። ነብሳታ ግብርቲ ከዋይ ማቲከ ግርማ ስላሴ ወልደ ኣረጋዊ ዘርአብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጽጉባ ጊዮርጊስ ወለተ እግዚ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጸናንዓልና ኣብ ሕማም ዘለዉ ኩሎም ድማ ፈውሰ ምሕረትካ ለኣኸሎም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ ዝትየ ማርያም ምናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
بسم آبن ولدن منفس قدسن حدا أملاخ أمين هتحوي أبز لبونا زخون من تجزار صومن من تخان نسو مسوات أبز قربولن زعرقولن جزية خبيت كريستيان كي وصاخا محرت من تختركب سريت حديات لمن نتم أنت خاص اللي زقربن كهنا يتحدقو خمي كم تنتي تمقزو تصو حبير كحيت وص أوش بيت كريستيان كين كاد أنا تخان سنبولو نتم أنت خاص زلمنو سريت من تخلهم حد أنا أملاح كان حسير لهم زلمنو سمع تاسب حديات سريت حديات تقبل ترى دلخين كاسلمتاي كبيت كريستيان توص سلمتاي كلمن تخادنين ومحرز زلمن صحاب ما حتى مسمعوا مرعوا خرسوس حتم كن السخاد أسلمنتاي كنت خين كابت جزية تخاب هاجرنا بهاجر بالبخات تصور بقر ቤተ ክርስቲያን ደገ ክትውፅኣካ ባዕድ ማእኸላ ስለ ዘይርከብ ንስኻ ንዘለኣለም ምእንቲ ናብ ኣኸይት ኣትዋፍ ደጊኣ ትዓፅወልካያ መርዓውያ ኣብ ዝመፀ ግዜ ሕፀይቲ ንመርዓውያ ማዕፆ ትኸፍተሉ ትምግቦ እውን ባዕዲ ግን ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ስውእ መርዓዊ ዝረኣየመን ኣሎ ወዲ እግዚኣብሔር ኣብዚ ዓለም ሓዲስ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑ ብኡ ዝኣመን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ዝሰርዐ ኣብ ግዜ መርዑ መብልዕን መሰን ዝኾነ ድማ በዓሉ ኢየሱስ ክርስቶስ እዩ ቅዱስ ስግኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ ንዑ ክሳዕ ዘለኣለም ምስጋና ይኹኖ ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ጎይታና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብዛ ኸውሒ እዚኣ ንቤተ ክርስቲያን ካህንፃይ ናይ ስእል ኣብ ደጌታት ከጥፍዋን ከናውፅዋን ኣይኮልን እዩ መፍትሒ መንግስቲ ሰማያት ንዓኻ ከበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቦትና ንስምባሮትካ ኩሎም ብስሞም በብስሞም በቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደልኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓለዎም እንተማሕፀኖምን ከምኡ ኸዓ ሓጢአተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብን ወልድ መንፈስ ቅዱስን ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብሉዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባሮትካ ንስሓኦም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትና ንስምባሮትካ ካብ በደል ኣድሕኖም ኦ ጎይታ በን ንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግብረና ንኩሉ ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ንሰሊቃና ጳጳሳት ኣባ አንጦኒዮስ ነብሱ ዕርፍ ኦ ጎይታ ንቡፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ጎይታ የሃገርና ኤርትራ ዘክራ ጎይታን ሊቃነ ጳጳሳት ኤጲስቆጶሳት ዲያቆናት ኣናጉንስስ መዘምራን ደናግል መነኮሳት ጠዋርን ረዳእን ዘይብለን ዘኽታማ ሰቡትና ንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዓዮም ነብሳት ኣግብርቲ ከውኣይ ማቲከ ግርማ ስላሴ ወልደ አረጋዊ ዘርአ ብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ በቋ ጊዮርጊስ ወለተ እግዚ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ወለተ ስላሴ ሄዋን ገነት መንግስቲ ሰማያት ዕርፈልና ጎይታ ብቑና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ሓትናን ዘክሮም ነብሶም ምስ አብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደል መርገምን ካብ ኩሉ ክሕደትን ሓሲኻ መሓልን መውጋዝን ኣድሕነና ብክሕደትን ርክሰትን ምስካሓትን ለወቲ ሃይማኖትን ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ምስትውዓልን ኣእምሮን ሃበና ኩሉ ሳዕ ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቅ ግበረና ጎይታ فقادكان دليتكان كل ساعة نفتصم هابنا سمنا مس كلهم قدسان سمايتات أمنك السمايات مصحفي وصحفلنا بقويتانا إيسوس كريستوس مسؤون مس منفس قدسن مسغانان سلطانن بوزلكا لومن كل ساعة نزل عالم آمين
بسم አብን ወልድን መንፈስ ቅዱስን ሓደ ኣምላኽ መንፈስ ቅዱስ ኣብ ሰማያት ሰማያት ወሪዱ ነዚ መስዋዕት ዘፅለላን ዝቕድሰላን እዛ ዕለት እዚኣ ክንደይ ተስደምያ እዛ ሰዓት እዚኣ ክንደይ ተፈሪሓ ሰላም እግዚአብሔር ምሳይ ምስ ኩልኻትኩም ምእንቲ ኩሉ ብፅሞናን ብፍርሃትን ቁሙን ጸልዩ ኩሉ አንዚ ውእቱ መሶበ ወርቅ ተውስከተ መና ሕይወት በኩሉ ዓለም ኦ ጎይታ ገዝካ ደለኹ ናትካ ገጽ ድል ኣለኹ እሞ ገዝካ ኻባይ ትምለስ ተቖጢዕኻ ድማ ካብ ባሪኻ ይትፈለእ ረዳእ ኩነኒ ኣይትግደፈኒ ኣምላኸይ መድሓኒኒ ኢኻ እሞ ሸለላይ ትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ህያው እግዚአብሔር ኣግዮስ ማነጦስ ፓንዋማንቶን ኣላቲኖን እዩ ኣሜን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቅድስ መንፈስካ ጽንዕ እዚ ሕብስ እዚ ንስሬት ሓጢኣት ህዝብኻ ይኹን ኦ ጎይታ ኢየሱስ ክርስቶስ የሴፍን ኒቆዲሞስን ብልፍትወፍታን ብሽቱን ከም ዝገነዝኻ እሞ ከም ሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን ኣሜን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር ኣምላኽና በረኻ ቁርባን ኣቤል ከም ተቐበልካ ንነህውን ኣብ ውሽጢ መርከብ ንኣብርሃም ኣብ ርእሲ እንባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ኦርና ኢያቡሳዊት ኣብ ቤት መቕደስ 2 ሳንቲም ካብ መበለት ከም ዝተቐበልካ ንቅዱስ ስምካ ዘቕረቦ ከምኡ እውን ንቅዱስ ስምካ ዘቕረቦ ኒሓቲ ባሪኻ ከምኡውን ቁርባንን ተቐበል በጂ ሓጢኣቱ ይኹን በዚ ዓለም እዝን ብዝመጽእ ሰናይ ዋጋ ፍደዮ ሎሚ ኩሉ ሰዓት ንዘለኣለም ኣለም እግዚአብሔር ጓሳዩ ዝጎለኒ የብለይን ኣብ ልዕሊ ሙሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱ ነፍሰይ ዳ ምንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካን የጸናንዓኒዩ ብርባርባ ደን ሞት እኳ እንተኸድኩ ንስኻ ምሳኻ እሞ ክፉ ኣይፈርሕኒ ኣብ ቅድሚ ገጸላተይ መዓዲ ትሰርዓለይ ጽዋይ መሊኡ ጅሩብ ኣሎ ብሓቂ ሳይልን ምሕረትን ብኩሉ ዕድመ ክስዕበኒ
ኣብ ቤት እግዚኣብሔር ከዓ ንዘላለም ክነብር እየ ምስጋና ንመንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም ኦ ክርስቶስ ኣምላኽና ናይ ባሕቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ዝበረኽካሎም ነቲ ማይ ናብ ወይኒ ዝለወጥካዮ እዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓዕ ንህይወት ነብስናን ስጋናን መንፈስናን ይኹን ኦ ኣብን ወልድን መንፈስ ቅዱስን ምሳናኹሞ ወይኒ ደስታን ሓጎስን ምላን ሰናይ ነገርን ህይወትን ንመድሓኒትን ንስሬት ሓጢኣትን ልቦናን ንፈውስን ንምኽርን መንፈስ ቅዱስን እውን ይኹን ሎሚ ኩሉ ሰዓን ዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን ኣምላኽና መድሓኒና ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ብሩክ እግዚአብሔር አብ አሐዜ ኩሉ አምላክነ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ብሩክ መንፈስ ቅዱስ ጰራቅሊጦስ መንጽሔ ወመጽንኤ ኩልነ ዘለዓለም ማዕረን ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም ቦታተይን ኣሕዋተይን ምንታይን ምእንቲ ዝመስዋእቲ ዝንጸልዩ እግዚኣብሔር ዝለመንካየ ኩሉ ይስማዕኻ ናይ ትበክሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ይኩን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማእምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ይኽእል ስጋኹን ድንግል ይኽእል እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ ኢኹ ምልዕተ ጸጋ እግዚኣብሔር ምሳኺ ኦ ፍልስቲ ደስ ይበልኪ ሓጢኣትና ሰሪየልና ናብ ፈቲ ወድኺ ኢየሱስ ምንታና ምሕረት ለምና ኣቦይ ቀሲስ ብቅዲ ጸሎትካ ዘክር እግዚኣብሔር ንኽነትካ ይሓልዋ መስዋዕትካን ቁርባንካን ብብሩ ገጽ ይቀበለልካ ኦ ጎይታ ከተድሕነን ንስመር እንበል ሰለስተ ጊዜ ኦ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ አብ ቅዱስ በአሐዱ
ቅዱስ በአማኑኤል መንፈስ ቅዱስ ሰብሕዎ ለእግዚአብሔር ኩልክሙ ወይሴብሕዎ ኩሎሙ ሕዝብ ጽናት ምህረቱ ላዕሌነ ጾሰ ለእግዚአብሔር ይቤሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ይእዜኒ ወዘልፈኒ ዓለም ዓለም አሜን አሜን ሃሌሉያ ለጸሎት እግዚኦ ተሳሃለነ ለኩልክሙ ናውክቶ ለገባር የሰና አትላእሌነ እግዚአብሔር መሃሪ ሰናይ ነገር ዝገብረልና ይቅረበሃል እግዚአብሔር አቡኡ ንጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረዲኡናን ሓልዩናን ኣቕሪብናን ተቐቢሉናን ተማዕቂብናን ኣጽኒዕናን ክሳብ እዚኣ ኣብፂሕና እዩ ሕጂ ከዓ በዛ ቅዱስ ዕለት እዚኣ ብኩሉ ዘመን ሂወትና ፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ አዚ ኩሉ እግዚአብሔር አምላክ
ልዮ ጎይታና እግዚአብሔር ኩሉ ትሕዝ ኣቦኡን ጎይታናን ኣምላኽና መድሓናን የሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኸናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘጽናዕኻናን ክሳብ ሳዕ እዚያውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቁዑ ከመ ይምሃረና እግዚአብሔር ወይሳሃላልን ሰብ ስለ ዘለናካ ኣሎና ከም ምሕረትካ እንደለና እዛ ቅዱስ ዕለት እዚኣ ብኩሉ ዘመን ሂወትና ንዓኻ ምፍራህ ፍጹም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ግብሪ ሰይጣንን ምኽሪ ክፉኣ ሰባትን ምልዓል ፀላእን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ቦታኻ እውን ኣርሕ ዝጥዕምን ዝሓይሽን ኩሉ ሰናይ ነገር ኣዘልና ተመናዕን ቅርቢትን ኩሉ ሓይሊ ፀላእን ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ኣይትእትወና ብሓደ ወድኻን ጎይታና መድሓኒናን የሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎሙ ኩሉ ሰዓን ዘለኣለማ ኣለ ለኩልክሙ በመንፈስከ ሓድሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ንልመና ኣሎና ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጎድን ዘቕርቡ ከብኡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክነ በእንተ እደያ በውኡ መባ ተንሥኡ ለጸሎት ተሳለነ ሰላም ለኩልክሙ ምስፈ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ
ካብ ህያውነትካ ሰናያትን ልምን ንምሕፀና ኣለና መፍቀሪ ሰብ ኣብዝናትካ መንፈሳዊ ታቦ ዘንበርና ኢና ኣብዚ ሕብሲ እዚ ናብ ፅዋዕ እዝን ገዝካሪ ነዚ ሕብሲ እዚ ባርኮ ነዚ ፅዋዕ እዚ ከዓ ቀድሶ ንክልቲኦም አንፀሃዮ ነዚ ሕብሲ እዚ ንፁህ ስጋኻ ኸውን ለውጦ ኣብ ፅዋዕ ዝተቐድሐ ወይኒ እውን ክቡር ደምካ ይኹን ንኩልና መድሓንን ንነብስን ንስጋን ንመንፈስን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ብዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለመ ዓለም በንካልእቲ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዘንቢርና ኣለና ነዳውና ስጋኻ ከም ዝገነዙ ከም ኣዳው ኒቆዲሞስ ኔርቲፍን ግበረም ኣብኡ ቅሳነትን ዕረፍትን ክብርን ካብ ኣብን ወልድ መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለኣለመ ዓለም እዛ ቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ፅልና ይሕድር ስግድዎ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ማሓትን ሓጢኣትን ካባና ናይ ሓጢኣትና ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ውፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ዝቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ዘይሓደኩምሎም ግን ሓጢኣቶም ኣይክሕደገሎም ንዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትካ ኣብዚ ዓለም እዚ ሓጢኣት ከሰትሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነት ይብካ ኢኻ ሕጂ ከዓ መፍክር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ሰብኡትና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋል ይኸውን ኣብ ቅድመ ሰውኢኻ ርእሶም ኣድኖም ዘለው ኩሎም ምእመናን ንማእመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽባት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ንምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋ መቆር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዙኻን ፍትሓዮም ኦ ጎይታ ነብሳታ ኣክብርቲ ኳይማቲከ ግርማ ስላሴ ወልደ ኣረጋዊ ዘር ኣብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጥቁባ ጊዮርጊስ ወለተ እግዚ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ንዓና ድማ ፍርሃት ስምካ መልኣና ቅዱስ ፍቃድካን ፍፃማ ፅንዓና ወለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ የራቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም እግዚአብሔር አክሊል ድንግልና ክህቦም ንእግዚአብሔር ውልድን ኣዋልድን ክኾኑ ጻሞም ድማ ቅበል ምእንቲ ደናግል ንለምን አሜን። ኦ ጎይታ ይቅር በለና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን። ኦ ጎይታ ይቅር በለና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን መመናንን ንለምን አሜን። ኦ ጎይታ ይቅር በለና። እግዚአብሔር ሰናይ ዕድልን ሓጢአት ንምስትስራይ ካልኣይ ምውላድ ንዘረኽብሉ ጥምቀት ክህቦም ምእንቲ ብማዕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን አሜን። ኦ ጎይታ ይቅር በለና። እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን አሜን። ኦ ጎይታ ይቅር በለና። እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን አሜን። ኦ ጎይታ ይቅር በለና። እግዚአብሔር ንነፍሲ ወከፍ ዝጥዕምን ዝሓይሽን ድልየቱ
ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦ ጎይታ ይቅር በለና። እግዚኣብሔር ብመንገዲ የማን ክመርሖም ናብ መሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ኦ ጎይታ ይቅር በለና። እግዚኣብሔር ናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን። ኦ ጎይታ ይቅር በለና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። አሜን። ኦ ጎይታ ይቅር በለና። እግዚኣብሔር ካብ ማሰርቶም ምእንቲ ክፈትሑ ምእንቲ እሱራት ንለምን። አሜን። ኦ ጎይታ ይቅር በለና። እግዚኣብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን። አሜን። ኦ ጎይታ ይቅር በለና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን። አሜን። ኦ ጎይታ ይቅር በለና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጋን ክልከሎም ምእንቲ ሕሙማትን ድውያትን ንለምን። አሜን። ኦ ጎይታ ይቅር በለና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን። ኦ ጎይታ ይቅር በለና። እግዚኣብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትና ኣሕዋትናን ማሓትናን ንለምን። አሜን። ኦ ጎይታ ይቅር በለና። እግዚኣብሔር ዝናብ ኣብ ዘዘልዮ ቦታ ኸዝንም ምእንቲ ዝናብ ንለምን። አሜን። ኦ ጎይታ ይቅር በለና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። አሜን። ኦ ጎይታ ይቅር በለና። እግዚኣብሔር ንምድሪ ዝዝራን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። አሜን። ኦ ጎይታ ይቅር በለና። እምበር ብመንፈስ ቅዱስ بسمهم كالمكا መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቕበል ለእግዚአብሔር ኣምላኽና ቀሪብና ንለምን ነው። ተንስ ለጸሎት እግዚኦ ተሳሃለነ። ወወልድ ወመንፈስ ቅዱስ እንዘ ሰለስቱ አሐዱ ሰለስቱ አሐዱ
ነስግድ ወወልድ መንፈስ ቅዱስ ሰለስቱ አሐዱ ሰላም ለኪ ሊለነ ማርያም ወላዲተ አምላክ አንቲ ውእቱ መስዋዕተ ስሙረ ሰግድ ለከ ክርስቶስ ምስላቡኬ ሰማያዊ ወመንፈስከ ቅዱስ ሰይዊ መጻይከ ዋድሃከ መልአኽ ናባትዩ ኣብ ቅድሚያ ደው ኢሉ ምልተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺዩ ካብ እንስቲ ብርኽቲ ክርስቶም ብሩኽ እዩ ኣብ ክርስቶስ ወዲ ክለምን ኃጢአትና ሓድገልና ስብሃት ወክብ ለስሉስ ቅዱስ ይደሉ ይደሉ ሙላብ ወወልድ ወመንፈስ ቅዱስ ወወልድ መንፈስ ቅዱስ ስሉስ እሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሉ ሙላብ ወወልድ ወመንፈስ ቅዱስ ወሉ መንፈስ ቅዱስ ስሉስ እሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ ወወልድ መንፈስ ቅዱስ ስሉስ እሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ
እሩይ ኩሎ ግዜ ይእዜኒ ወዘልፈኒ ለዓለም ዓለም አሜን። አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ሃለዋ መስዋዕትካን ቁርባንካን ብብርገፁ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ኦ አቦይ ቀሲስ በታ ቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ ማዕፃዕጣን ክነትካ ብፅድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣንን አሮን ዘካርያስን ካህናት ከም ተቐበለ ይቀበለልካ ተንሥኡ ለጸሎት እግዚኦ ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ይደልዎ ሙልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ሙልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ሙልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ከምቲ ሃዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ ምጽኣት ጎይታ ዝተፈልየ ይኹን። ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ ቁፅሪ 1 ክሳብ 19 ትንሳኤ ክርስቶስ ሕጂ ኸዓ ኣሕዋተየ ነቲ ኣነ ዝሰበኽኩልኩም ወንጌል ከዘክረኩም እደሊ ኣለኹ ንሱ ድማ እቲ ዝተቐበልኩምዎን ብኡ ድማ ጸኒዕኩም እትነብሩ ዘለኹምን እዩ ነቲ ኣነ ዝሰበኽኩልኩም ኣጽኒዕኩም ሒዝኩምዎ እንተኣለኹምሲ ብኡ ዲሕንኩም ኢኹም እንተዘይኮነ እምነትኩም ከንቱ እዩ ነቲ ኣነ ዝተቐበልክዎ ኣብ ቅድሚ ኩሉን ልዕሊ ኩሉን ገይረ ኣመሓላሊፈልኩም እየ ከምቲ ቅዱሳት መጽሓፍቲ ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረ ከምቲ ቅዱሳት መጽሓፍቲ ዝብልዎ ከዓ ብሳልሳይ መዓልቲ ተንስአ ንኬፋ ተረኣዮ ዳሓር እውን ነቶም 12 ተረኣዮም ብድሕሪኡ ካብ 500 ንዝበዝሑ ኣሕዋት ብሓደ ግዜ ተረኣየ ካብኣቶም እቶም ዝበዝሑ ክሳዕ ሎሚ ብሂወት ኣለዉ ገሊኣቶም ግና ሞይቶም እዮም ድሕሪኡ ንያዕቆብ ድሕሪኡ ከዓ ንኩሎም ሃዋርያት ተረኣየ ድሕሪ ኩላቶም ድማ ንዓይ ቁላዕ ንዝመስል ተረኣየኒ ኣነ ካብ ኩላቶም ሃዋርያት ዝነኣስኩ እየ ነታ ቤተ ክርስቲያን ኣምላኽ ዘሳደድክዋ ስለ ዝኾንኩ ከዓ ሃዋርያ ክስመ ኣይበቅዕን እየ እቲ ኮይነዮ ዘለኹ ግና ብጸጋ ኣምላኽ እየ ኮይነዮ ዘለኹ እቲ ንዓይ ዝሃበኒ ጸጋ ከዓ ከንቱ ኣይኮነን እኳ ደኣ ሓለፋ ኩላቶም ጸዓርኩ እንተኾነ እቲ ኣባይ ሓዲሩ ዘሎ ጸጋ ኣምላኽ እምበር ኣነ ኣይኮንኩን እምበኣር ኣነ ኮንኩ ንሳቶም ነዚ ኢና እንሰብኽ ዘሎና ንስኻትኩም እውን ነዚ ኢኹም ዝኣመንኩም ክርስቶስ ካብ ሙታት ከም ዝተንስአ ካብ ዝስበኽ ደኣ
ከመይ ኢሎም እዮም ገሊኦም ካባኻትኩም ትንሣኤ ሙታን የሎን ዝብሉ ዘለዉ ትንሣኤ ሙታን ዘየልቦ እንተኾይኑስ ክርስቶስ ድማ ኣይተንስአን ክርስቶስ ዘይተንስአ እንተኾይኑ ድማ ስብከትና ከንቱ እዩ እምነትኩም እውን ከንቱ እያ ኣምላኽ ንክርስቶስ ከም ዘተንስኦ መስኪርና ነርና ንምዉታት ዘየተንስኦም እንተ ደኣ ኮይኑ ግና እምበኣር ንክርስቶስ እውን ኣየተንስኦን ንሕና ከዓ ሓሰውቲ ምስክር ኣምላኽ ኮይንና ንርከብ ኣሎና ከመይ ንምዉታት ዘየተንስኦም እንተኾይኑ ክርስቶስ እውን ኣይተንስአን ክርስቶስ ዘይተንስአ እንተኾይኑ ድማ እምነትኩም ከንቱ እያ ንስኻትኩም እውን ገና ኣብ ሓጢኣትኩም ኢኹም ዘለኹም እቶም ብእምነት ክርስቶስ ዝሞቱ ከዓ ጥፉኣት እዮም ኣብ ክርስቶስ ዘላትና ተስፋ ኣብዛ ህይወት እዚኣ ጥራይ እንተ ደኣ ኮይና ካብ ኩሉ ሰብ እነደንግጽ ምኾንና ነርና First Corinthians chapter 15, verse 1 through 19. Now, brothers, I want to clarify for you the gospel I proclaimed to you. You received it and have taken your stand on it. You are also saved by it, if you hold to the message I proclaimed to you, unless you believed to no purpose. For I passed on to you as most important what I also received, that Christ died for our sins according to the Scriptures, that he was buried, and that he rose on the third day according to the Scriptures, and that he appeared to Cephas, then to the 12, Typhus, and then 12. Then he appeared to over 500 brothers at one time, most of whom remain to the present, but some have fallen asleep. Then he appeared to James, then to all the apostles. Last of all, as to one abnormally born, he also appeared to me. For I am the least of the apostles, unworthy to be called an apostle, because I persecuted the church of God. But by God's grace I am what I am, and his grace toward me was not ineffective. However, I worked more than any of them, yet not I, but God's grace that was with me. Therefore, whether it is I or they, so we preach, and so you have believed. Now, if Christ is preached as raised from the dead, how can some of you say there is no resurrection of the dead? But if there is no resurrection of the dead, then Christ has not been raised. And if Christ has not been raised, then our preaching is without foundation, and so is your faith. In addition, we are found to be false witnesses about God, because we have testified about God that he raised up Christ, whom he did not raise up, if in fact the dead are not raised. For if the dead are not raised, Christ has not been raised. And if Christ has not been raised, your faith is worthless. You are still in your sins. Therefore, those who have fallen asleep in Christ have also perished. If we have placed our hope in Christ for this life only, we should be pitied more than anyone. በረኸትና ኣብ ፍቅርና ወልድ ሃብትና መንፈስ ቅዱስ ኣብ ቅድስቲ ዘብሓ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕሊን ኣብ ልዕሊኹምን ብዕፅፍን ድርብን ኮይኑ ሐዋርያ ጳውሎስ ሰናየ መልእክት ፈዋጭ ያነ ዘነሳይከ አክሊለ ሰአል ወጸሊ በእንቲአነ ያድህን ነፍሳተነ በብዛት ሳህሎ በምህረቱ በእንተ ስሙ ቅዱስ ስው ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ናጎታናን አምላክናን መድኃኒናን ኢየሱስ ክርስቶስ ሐዋርያ መገልጋሊዮን ጴጥሮስ ዘተነገረ ቃል እዩ በረከቱ መስኩለና ህዝበ ክርስቲያን ይኹን አሜን። ቀዳመይቲ መልእኽቲ ጴጥሮስ ምዕራፍ 1 ቁጽሪ 1 ክሳብ 9 ጴጥሮስ ሐዋርያ ኢየሱስ ክርስቶስ ነቶም ኣብ ጶንጦስን ኣብ ገላትያን ኣብ ቀጶዶቅያን ኣብ እስያን ኣብ ቢታንያን ፋሕ ኢሎም ዘለዉ ሕሩያን ከምቲ ናይ ቀደም ፍልጠት እግዚአብሔር ኣቦና ብቅድስና መንፈስ ንምእዛዝን ብደም ኢየሱስ ክርስቶስን ንምንጻግን ጸጋን ሰላምን ኣባኻትኩም ይብዛሕ። አሜን።
እቲ ንዘይሓልፍን ንዘይረክስን ዘይጽምሉን ኣብ ሰማያት ኣርኒ ይብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት በዚ ምሕረት ንሕያው ተስፋ ብሓድሽ ዘወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ መድሃን ተሃሊኹም ኣለኹም። እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሃትን ክብርን ብሓዊ ካብ ዝኹላእ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እቲ ኣድለየስ ሕጂ ብብዙሕ ዝዓየነቱ ፈተና ምስ ጉህየኹም ብዕኡ ክትህጉሱ ኢኹም። ነዚ ከይርእየኹምዎ እተፈቅርዎ ሕጂ እውን ከይርእየኹምዎ ብዕኡ እተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ ምድሃን ነፍሳትኩም ምስ ረኸብኩምዎ ብዘይነገርን ክቡርን ሓጎስ ትህጉሱ ኢኹም። First Peter chapter 1, verse 1 to 9. Peter, an apostle of Jesus Christ, to God's elect, strangers in the world, scattered through Pontus, Galatia, Cappadocia, Asia, and Bithynia, who have been chosen according to the foreknowledge of God the Father, through the sanctifying work of the Spirit, for obedience to Jesus Christ and sprinkling by his blood. Grace and peace be yours in abundance. Praise be to the God and Father of our Lord Jesus Christ. In his great mercy, he has given us new birth into a living hope through the resurrection of Jesus Christ from the dead, and into an inheritance that can never perish, spoil, or fade, kept in heaven for you, who through faith are shielded by God's power until the coming of the salvation, what that is ready to be revealed in the last time. In this you greatly rejoice, through now for a little while you may have had to suffer grief in all kinds of trials. These have come so that your faith of greater worth than gold, which perishes even though refined by fire, may be proved genuine and may result in praise, glory, and honor when Jesus Christ is revealed. Though you have not seen him, you love him. And even though you do not see him now, you believe in him and are filled with an inexpressible and glorious joy. For you are receiving the goal of your faith, the salvation of your souls. أتوم أحواتي علم فتوتكم كل حالات يوم ونزي عالم الزين أبزي عالم الزلون أثهو ቅዱስ ስሉስ ዘሂቡ ላዊከ እቀብ ማይበረነ በእንተ ቅዱሳን ሩያን አርዳኢከ ናዝዘነ በሳልከ ቅዱስ ስምከ ተንሥኡ ለጸሎት እግዚኦ ተሳለነ ምስለ መንፈስከ ኦ ጎይታናን አምላኽናን መድሓኒናን ንወድኻ ክብሪ ወንጌል ምስጢር ቅዱሳንካ ነገልገልትኻ ወርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነት ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ጎይታ ንዓና እውን
ርስቶምን ብፅሒቶምን ንምውራድ ዝበቕዓና ክትገብረና ንልምነካ ኣሎና ብመንገዶም ክንከይድ ኣሰራሰሮም ክንስዕብ ኩሉ ግዜ ንዓቶም ክንመስል ብፍቕሮም ክንጸንሕ ብሰናይ ኣምልኾ ምእንቲ ድኻሞም ክፍሊ ክህልወና ኣብቲ ድኻሞም ክፍሊ ክህልወና ጸጋ ሃበና ምእንትኦም ዝመስረትካያ ቅድስቲ ቤተ ክርስቲያንካ ሓልዋ ወቀባ ለቤተ ክርስቲያንከ ቅድስት እንተሳረርካ በእንቲአሆሙ ወባርክ ላላባግ አመርኤትከ ወአብዝሃ ለዛቲ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ ዚነ ዘቦቱ ለከ ምስሌሆሙ ምስለ ቅዱስ መንፈስ ስብሃት ወይእዜኒ ዘልፈኒ ወላ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኩን ምስለ ነፍሳታ ግብርቲ ጓይማቲከ ግርማ ስላሴ ወልደ ገብርኤል ዘልዓብሩ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ወለተ እግዚ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሃዋርያት ምዕራፍ 5 ካብ ቁፅሪ 29 ክሳብ 33 ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩምሞ ኢየሱስ ኣምላኽ ኣቦታትና ኣተንስዑ ንእስራኤል ንስሓን ሕድገት ሓጢኣትን ምትኽብሲ ኣምላኽ ንዑ መድሓንን ገይሩ ናብ የማኑ ልዕል ኣበሎ ንሕና ድማ ነዚ ነገር እዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለስሎም እዚ ምስ ሰምዑ ሓረቑ ክቐትልዎም ድማ ተማኸሩ Acts chapter 5, verses 29 up to 33. But Peter and the other apostles answered and said, we ought to obey God rather than men. The God of our father raised up Jesus, whom you murdered by hanging on the tree. Him God has exalted to his right hand to be Prince and Savior, to give repentance to Israel and forgiveness of sins. And we are his witnesses to these things, and so also is the Holy Spirit, whom God has given to those who obey him. When they heard this, they were furious and plotted to kill them. ናይ እግዚኣብሔር ቃል መልእ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዝሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለኣለም ይኹን ቅዱስ አባሃዜ ኩሉ ቅዱስ ወልድ ዋሕድ ቃለ ቅዱስ
ቅዱስ ቅዱስ አንተ መንፈስ ቅዱስ ዘተአምር ኩሎ ወን አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ዓዳሊኻ ዝወረድካ ኣሎ ጎይታ ከምኡ መስዋዕት ዝመኣዛ ዕጣናን ተቐበል ኣብ ክንዱ ድማ ብዙሕ ሳልኻ ምሕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተክርስትያን ክዝክራን ልምነካ ኣሎና ጸልዩ በእንተ ጸልዩ በእንተ ሰላም ቤተ ክርስቲያን ሓቲ ቅድስት ጉባኤንተ ሃዋርያት ርትዕት ጉባኤንተ ሃዋርያት ብሃበ እግዚአብሔር አሜን። ኪርያላይሶን እግዚኦ ተሳለነ ጎይታ ነፍሲ አቦና አንጦኒዮስ ዓርብ ኣብ መንበሩ ድማ ሓላዊ ኣብ ክንድኡ አንብረልና ጸልዩ በእንተ ርእሰ ሊቃነ ጳጳሳት አባ አንጦኒዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ይሲም ለእኔንቴ ነራቤሩ አቃቤ ሊቀ መንበሩ አሜን። ኦ ጎይታ ኪርያላይሶን ተሳለነ ኦ ጎይታ ንማሕበርና ዘክሮም ባርኮምን ቅድስን ብፅዕትን ብዝኾነት ብዘይ ምክልኻል መቁራፅን ፍቓድካ ከገብሩ ፀጋ ከዓድሎም በቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ቤት ጸሎትን ቤት ንጽህናን ቤት በረኸትን ግበሮም ኦ ጎይታ ንዓና ንኣገልገልትና ብድሕሪና ንዝመጽእ ትውልዲ ጸጋ ሃብ ክሳዕ መወዳእታ ዓለም መዋእልሃ ጸልዩ በእንተ ማሕበርነ ወይቅብተ ለኩልነ አሜን። ኪርያላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ጸሉ ሰባት ካብ ቅድሚ ገጽካ ይርሓቑ ህዝበኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ቡ ዘለካ ምስኡ ንስ መንፈስ ቅዱስን ሎምን ኩሉ ሰዓት ንዘለኣለማ ኣለ አሜን። ድሕነት እንድምነልኪ ክብሪ ዝተመላኸ ቅድስ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወዲ ከዕረግልና አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ሓድገልና ናብ ጎይታና ለምንልና አሜን። ኦ ድንግል ማርያም ቅድስት ንጽሕቲ ወላዲተ ኣምላኽ ደስ ይበልኪ ደስ ይበልኪ ሰብ ትልምኒ ሓጢኣትና ሓድገልና ናብ ክርስቶስ ወዲ ክለምንልና አሜን። ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ካትገልና ዝክርናን ልምነክ ኣሎና ክርስቶስ ትንሣኤ ሙታን ሞተ ወኪዶ ለሞት ለእለ ውስተ መቃብር ወሃበ ሕይወተ
ዓለም ረፍተ ወኪሎ ለሞት ለእተውሰ መቃብር ሕይወተ ዘለዓለም ረፍተ ቅዱስ ቅዱስ ኃያል ቅዱስ ያዘይመውት ቃል ቅድስት ድንግል ማርያም ዘተወልደ ኦ ጎይታ ይቅረ በለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ዮርዳኖስ ተጠምቀ አበፀይቲ መስቀል ተሰቅለ ኦ ጎይታ ይቅረ በለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት አብሰልታ ሃይማንቲ ታሙታን ተብለይ ዘተንተ በምስጋና ናብጥማይ ዛረገ አብየማን አቡሁ ዘተረምተ ንሔዋንን ንሙታንን ክፈርድክን በሐድስ ክመጽዩ ኦ ጎይታ ይቅረ በለና ምስጋና ለአብ ምስጋና ለወልድ ምስጋና ለመንፈስ ቅዱስ ይኩን ሎሚ ኩሉ ሰዓት ለዘላለም ዓለም አሜን አሜን ይሁን ይሁንና ቅዱስ ቅዱስ እግዚአብሔር ሕያው ተሳለ ጸጋ ዘእግዚአብሔር ያሃሉ ምስሌክሙ ምስለ መንፈስከ ሆ ለአምላክነ ብፁዕ ይለሉ አጽንዑ ህሊና ልብክሙ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጸልማ ዘብፃእኻና ዘይርከብ ብርሃንካ ፀገኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ቀለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈሪጡ ፍቓድ ሂበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህልየ ሰማይ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንፀንህ በእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና
እግዚኦ ጎይታ ኢየሱስ ክርስቶስ ዘመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንዓንካሳት እግርን ለምጻማት መጽህ ብሕማም ተታሕዙ መሐወይ ንጠማማት ፈውሲ ኸንካዮም ንሞት ዘለፎን ጸልማት ካሳዊ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብሪ ፀሓይ ይኩን ምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብ ዝመለስካ ንስኻኻ ንኩሉ ድማ በብዘድልየ ቅዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ንሕና ዋለትካ ንውድሰካ ኣለና ያከ እግዚኦ ጎይታ ቅዱስ ምስጋና ሳልሳይ ጊዜ ናባኻ ነቐርብ ኣሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ኮኑ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዕረካልና ኦ ጎይታ ነቶም ዝልሙነኻ ሰምዓዮም ጎይታ እዞም ልምነካ ይንከሰሳብ ግዜ ክስብለሉ ጸላይና ዓወት ሃበና ካብ ምትላል ጸላእ ክንሕሎ ዘይቋሪ ጸሎት ሃበና ወዘላለማዊ ንጉስ ስማዕ ንመበለት ሃፀላነ ንኽተማት ተቐበል ብኃጢአት ዝረኸሱ ብምሕረትካ አንጽህ ንዓያሱ ኣለብም ንጥፋት ምለስ ኣብ ቤት ማእሰርቲ ንዘለዋ ድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ስመለከ እግዚኦ ኣምላክነ መንግስት ብሩኽ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረባ ለአምላክ ረበለልና አምላክና ዕጣና መስዋዕትና ጸሎትና መዝሙርና ኩሉ ተቀበለልና ንዓኻ ንክብሪ ንዓና ድማ አምላክና ገጽካ መርአይ መወዳእታና መጸበቕ ግበረልና እዚ ቅንያት ትንሣኤማ አምላክና ናብ ሰማይ እንጥምተሉ ዝተኣዘዝናዮ እንፍጽመሉ ካብ ሞት ግብሪ ናብ ሕያው ግብሪ ካብ ግብሪ ኃጢአት ናብ ግብሪ ጽድቂ እንሰጋገረሉን እንትንሰአሉን ግበረልና ንዓለም ኩላ ድማ አምላክና ንጉስ ሰላም ንስኻ ካሞ ሰላም ካውርደላ ኣብ ሕማም ዘለው ፈውሰልና ብሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምየም ፀምየም ዘለው ንስዓልና ብስጋ ብነብሲ ተኣሱ ፍትሓልና ፋሕ ዝበሎ ኣክበልና ኣብ ፀበባን ዘሎ መሰሮ ፍጠረሎም ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ኣብ ወፍሪ ዘለው ድሓን የትወልና ኣብ መገሻ ዘለው ድማ ድሓን ምለሰልና ነብሳታ ግብርቲ ከዋይማቲከ ግርማ ስላሴ ወልደ አረጋዊ ዘርአ ብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ወለተ እግዚ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዝናን ኩሎም ድማ ፃናንዓልና ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ብሕድና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና
መሃረነ ኦ ስሉስ ቅዱስ መሃከነ ኦ ስሉስ ቅዱስ ተሳሃለነ استملاخي وننقل مريم دس يبلكي ደስ ይበልኪ دس يبلكي ደስ ይበልኪ እግዚአብሔር ምስራቂዩ ليلنا لمن ፍቁር ወደቂ ኢየሱስ ክርስቶስ ኃጢአና ምት ይካከልና ክርስቶስ እንሳሙታ አቢ ሃለው ስልጣን ሰሮ ለሰይጣን አጋዞ ለአዳም ሰላም እምዝየሰ ሆነ ፍስሐ ወሰላም ለጸሎት ተሳሃለነ ለኩልክሙ በስከ እግዚአብሔር ወጎይታና አምላኽና መድሓኒና ኢየሱስ ክርስቶስ ንቅዱሳን ደቀ መዛሙርትካን ንጹሓን ሃዋርያትካን ዝንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ከይረኣዩ ነዚ ንስኻትኩም ሰምዕዎ ዘለኹም እውን ክሰምዑ ደለዩ ግና ከይሰምዑ እናታትኩም ግና ዝርያ ዘለዋ ዓይንትኹምን ዝሰምዓ ዘለዋ ይዛንኩምን ብፅዓት እየን ዝበልካዮም ንዓና እውን ሰማዕቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረስየ ልዋነ ለተንቢያ ወንጌል ቅዱስ ኦ ጎይታ ኻባና ንደልዮ ኻባኻ ንደልዮ ክንረክብ ኣብ እንጸልየሉን ንልምነሉን ግዜ ክንዝክሮም ዘክሩናን ዝበሉና ዘክር ኦ እግዚኣብሔር ኣምላኽና ብሞት ዝቐደሙና ኣዕርፎም ሓሞም ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቐርብ ኣሎና ንዘለኣለመ ዓለም ዚየት ነሳቤ እግዚአብሔር ሬሲ መድኃኒተ ወአግህድ ቦቱ ቃለ እግዚአብሔር ቃል ንጹህ ስለ ንግፋት ጥቁዓትን ስለ ልቕሶ መሳኪንን ሕጂ ክትንስእ ነቲ ዝናፍቆውን ምድሃን ክምጻእልዎ እየ ይብል እግዚአብሔር። ቃላት እግዚአብሔር ጽሩይ ቃላት እዩ። እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል
ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል መድኃኒተ ዋግቦቱ ቃለ እግዚአብሔር ቃል ልዑል እግዚአብሔር መንፈሳዊ በረኸት ይባርከናን ይቀድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ዘገልግልዎ በብግዜኡን በብሰዓት ምስ ኣመስግንዎ መላእክቲ ሕብረት ዘለዎም ይግበረልና ሎምን ኩሉ ሰዓን ዘለኣለመ ዓለም ኦ እግዚአብሔር አምላክና መድሓኒናን መፍቀሪ ሰብ ንቅዱሳን መዛሙርትኻ ደቀ መዛሙርትኻን ኣገልገልትኻ ንፃና ሃዋርያትካ ክሳብ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ደዌ ኩሉ ሕማም ከሕውዩ ካብ ዓለም ኣቐዲሙ ሕዎ ዝነበረ ምስጢር ክምህሩ ዝለኻካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናናን ዓይንቲ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ ሓደ 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባረኸና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣመስግንዎ ጎይታናን ኣምላኽና መድሓኒናን ኢየሱስ ክርስቶስ እውን ብሩኽ እዩ እንዳመስግንዎ መንፈስ ቅዱስ ጰራቅሊጦስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል መንፈስከ
والكهدف ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ወአምላኪ ኩሎ ጊዜ ተመስሑ በእግዚአብሔር ዘረዳእነ አምላከ ያዕቆብ መዝሙር ወሃቦ መዝሙር ሐዋዝ ዘምስለ መንሰኮ كل جزية محرنا كل جزية دما قربلنا كم قال كامبرنا سمعنا غنقبر قرنا غنصدق نسخارد عنا أملاخنا قال كام ممرحنا قال كارمان اقرنا مبراتين مقرنا برهان كوينو سخات ركبلو مقدي خبصحنا عنا كاب قال كان بقال غين وصا أملاخنا حجون حيدها بنا نبساتاك برتي قائماتك قرما سلاسي ولد عرقاوي زرع برو كفل مريم قبر ميكال بران مسكر سولومون قبر إيسوس قبا جورجيس ولت أجزي إلاني ولت ميكائيل ولت برهان ولت سلاسي هيوان نفس كلهم سماتات إيرتراني نفس عرفتها بل نحزنان كلهم دما مصرنا هوا غايس غاصنا على نفس ما تنبر ربنا سماعات نبر ربنا سكاي قدس مسخات واركات خمسة سمايكم محمد يغون على تذكيرنا لهم عبدنا نحن بدلنا بدلنا حالنا لهم بدلنا وسنا حلقنا أقوالنا نبر فتنا يدلنا من قصدنا عيدن قبل نزلنا في إمامين ودينا صدق مريم ناقل قبل مريم فلا نقل غيب سكاون نقل غيب أتجار غير كذا سراوي سباب لك له سخيك عن سبرت بركات ومرغي وزكاة جابر ساقي وبسيط دستبل أجارنا نخاط قصرنا فتابت وزغينا محرار العالمين نوا وانجيل منجيل وصدقا زعوفيني عوفيكوك هو يا دياكون ንስውስ መከሮት መንግስተ ሰማያት እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ምስጋና ይኹን ዘለኣለም ዓለም ኣሜን ወንጌል ዮሃንስ ምዕራፍ 20 ካብ ፍቕዲ 1 ክሳብ 18 በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብ መቃብር መፀት ነቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መፂኣ ንጎይታ ካብ መቃብር ወሲዶሞ ኣበይ ከም ዘንበርዎ ኣይፈልጥን በለቶም ጴጥሮስ እቲ ሓደ ወደ መዝሙሩን ከዓ ወፁ ናብቲ መቃብር እውን ከዱ ክልቲኣቶም ብሓንሳእ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በፅሐ ደኒኑ እንተጠመተ ከዓ ኣብኡ መጋኒ ዝረኣየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መፂኡ ናብቲ መቃብር ኣተወ ነቲ መቃብር እውን ተነቢሩ ረኣዮ እቲ ኣብ ርእሱ ዝነበረ ማዕረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋንዝ ኣይነበረን ሽዑ እቲ ቅድም ናብ መቃብር ዝመፀ ካልእ ወደ መዝሙር ድማ ኣተወ እቲ ካብ ምዉታን ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ረኣየ ርኢኡ ኣመነ
ሽዑ እቶም ደቀ መዛሙርቲ ናብ ቤቶም ተመልሱ ብወዲ ዝኣምን 18 ድያ 18 ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት። እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ተኸድኑ ክልተ መልኣኽ ሓደ ብትርኣስ ሓደ ከዓ ብትርጋጽ ረኣየት። ንሳቶም ከዓ ኣቲ ሰበይቲ እንታይ የብክየኪ ኣሎ በልዋ። ንሳ ጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም። እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ። ኢየሱስ ምዃኑ ድማ ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብክየኪ ኣሎ ንመንሲ ትደሊ ኣለኺ በላ። ንሳ ከዓ ሓላው ኣታኽልቲ መሲልዋ ጎይታይ ንስኻ ኣልዒልካዮ እንተኾይንካ ኣነ ክወስዶ ኣበይ ከም ዝገበርካዮ ንገረኒ በለቶ። ኢየሱስ ከዓ ማርያም በላ። ንሳ ድማ ግልጽ ኢላ ብዕብራይስጢ ረቡኒ በለቶ። ትርጉሙ መምህረይ ማለት እዩ። ኢየሱስ ከዓ ገና ናብ ኣቦይ ኣይኮድኩን እሞ ኣይትተንኪኒ፣ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ናብ ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም። ብወዲ ዝኣምን ናይ ዘላለም ህይወት ኣለዎ። ቀዳሚኡ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ዋህደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ዋሕድ አቡሁ ቃለ አብያዊ ወቃል መህየዊ ቃለ እግዚአብሔር ተንሥአ ወሥጋሁኒ ማይሰነ ንዑሰ ክርስቲያን እግዚአብሔር ኣምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ሰደድካዮ። መምህርና ናብዚ መፍርሒ ቁርባን ህዝቢ ንቐርበሉ ግዜ ብሓጢኣትና ድሕሪት ከይንምለስ ናብኻ ንልምን ኣሎና። ብምሕረትካ ደኣ እምበር ብጽድቅና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ መፍቀሪ ሰብ ደጊምና ካብ ርራይኻ ንልምን ንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፍረዲ ከይኮነና ንምድሓንና ንምድምሳስ በደልናን ብንዛል ዝሰራሕናዮ መሰስረይን ዝተዳለወ ይኹን። ኦ ኣበን ወልድ መንፈስ ቅዱስን ንቅዱስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ኣለም። ጸልዩ በእንተ ሰላም እብየ ዘክርስቲያን ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ያላይሶን ተሳሃለነ
كلكم ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ ጎይታ ይርፍ ነብሳ ኣብኖን ጠንየስ ንሓና ድማ ኣብ መንበሩ ሓላዊ ኣብ ክንዱ ኣንብረልና ጸልዩ በእንተ ቅዱስን አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየው ኖላውየር ዲበ መንበሩ ዘሃገር አባይ የፍራ ወዲበ ርእሰ ሃገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት አንስ ተሳሃለነ ለኩልክሙ በመንፈስከ ረቦ ጎይታናን መድሓኒናን ኢየሱስ ክርስቶስ ልምን ኣለና ምፍቀሪ ሰብ ካብ ርራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርና በውስቴታ በረ ባርክ ሊቀ በሰላም ቁራፅን ብዘይ ምኽልካልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ፀጋኻ ኣቦን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንዳሕር ንዝመጽእ ንዘለኣለም ሰናይ መዋእላ እግዚኦ አምላክየ ወይዘረውፀ ርከ ወይጉየዩ ኩሎሙ ከ ለይጸልኡ ቅዱሰ ውሩከ ስመከ ህዝበኻ ግና ኩሉ ግዜ ፍቓድካ ኣብ ዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስ መንፈስ ቅዱስን
ዘለካ ክብርን ስልጣንን ዘላለም ዓለም አሜን። ኩልና ጥበበ እግዚአብሔር ጸሎተ ሃይማኖት አምን ባህዱ አምላኬ እግዚአብሔር አሐዜ ኩሉ ገባሬ ሰማያት ወምድር ያስተርኢ ያስተርኢ ኩሉ ብዝሓዘ ሰማይን ምድርን ዘረየን በዘፈጠረ ባህረ እግዚአብሔር አምናምን ባህረ ጎይታ በኢየሱስ ክርስቶስ ዓለም የፈጠረ ፍጹም ከአብርሃም ከአማተኛ አምላክ ዘተወለደ ፍጡር ዝኾነ በመለኮቱ አማረ ዝኾነ ኩሉ ዘፈረ ብዘይካል ምድሪ ይኮን ሰማይ ዘሎ እኔም ተፈጥሮ መንታ ተሰመን ዝድሕነትና ሰማያት ወረደ በመንፈስ ቅዱስ ካብ ቅድስት ድንግል ማርያም ጋለበሰ ኮነ ሰብ ኮይኑ ድማ በዘመን ጥንታዊ ጲላጦስ ተሰቅለ ሓመመ መከራ መስቀል ተቀብለ ሞተ ተቀብረ ኣብሳብ ተዛዕቤ በንተዛዕበ መበልታልሳይ መዓልቲ ካብ ሙታን በክብሪ ናብ ሰማይ ዓረገ ኣብ የማን ኣብ ቦተነ በሃድሽ ሊሆዋንን ንሙታን ክፍርን በክብሪ ብፅዩ ንመልክት ኩብን ወዳታ የኩን ወይታና ካብ ኣብ ሰረጸ መንፈስ ቅዱስ ወናምን ምስዓብን ወልድን ምስክሩን نمسكن بنبيات تزعبيو للي كله نواريات قواعي زخونت بحانتي قدس بيتك كان عمل نهجات حكيات بحانتي تمكن عمل تنسايا متعدن العالم عالم تمتريوت تنسايا متعدن وهيوة መጽእ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቀበል ሰይጣንን ሰራዊትን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኽኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እቲ ናይ ካህን ቃል ዘስተሓቀረ ወይ ዘሰሓቐ ዝተዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖ ኣብ ልዕሊኡ ከም ዘሽካለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት እውን ካብ እግዚአብሔር ካህን ንምሳት ቅበል እዩ ኦ ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፉዕልናን ቂምን ቅንዓትን ስጋዊ ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ብዘስመሩኻ ቅዱሳን አገልገልትኻ ጽንበርዎን ክፈለኒ ምስ ሰማያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካ እዮም ንስኻ ኢኻ
ዘላለም ዘለሃኮ ለሰብ እንበለ ሙስና ናይ ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርካዮ ቅድሚ ብስቕ ብቕንኣት ሰይጣን ናብ ዓለም ዝኣተወ ሞቱ ምጻእ ወድኻ ጎይታና ኢየሱስ ክርስቶስ ዘጥፋእኻ ካብ ሰማያት ዝወረድካ ዝተረኽበት ሰላምካ ብኩሉ ምን ምድሪ መላእኻያ ናይ ሰማያት ሰራዊት በኣ ከም ዝናበሉ የመስጉንኻ ስብሐት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ስምረቱ ለሰብ ወይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርኩስ ዕብዳና ንፀሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምፅእ ምዝካርከ ኢና ንፀሃና ንኩልና ብመንፈሳዊ መሳም ክንሰዓም ድልዋት ግብረና ጸልዩ በእንተ ሰላም ፍጽምት ወፍቅር ተዓምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመልጣማ በበይናቲነ በአምሃ ቅድሳት ብዘይ ፍርዲ ቀወበትካ ንቅበል ሃበና ንሳውን ሞት ዘይብላ ሰማያዊት ኣብ ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብሪ ስልጣን ንብኡ ዘለካ ሎሙ ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ኩላትና ምስ ርእሰ ሊቃነ ጳጳስና ኣባ አንጦኒዮስ ነብሱ ሓረፍን ምስ ጳጳስና ኣባ ማጋሬስን ሽኖዳን ምስ ኩልና ህዝበ ክርስቲያንን ይኹን ዘለዓለም ዓለም ንሃገርና ኤርትራ ብረድኤትን ንዘለዓለም ይሓልወልና ኣሜን። እግዚአብሔር ምስለ ኩልክሙ መንፈስከ አእኩትዎ ለአምላክነ ይደሉ አልባቢክሙ እግዚአብሔር አምላክነ
ካብ እግዚአብሔር አምላኽና በረኸትን ረድኤትን እምፃእና ቅዳሴና ቅዳሴ መላእክት ከም ተቐበልካ ተቐበለልና ብሰማያት ትነብር አቦና ስምካ ይቀደስ መብዛሕት ምታ ብሰማይ ከምኡ ድማ ምድሪ ይኹን ናይለት እንጀራና ከፋድነና እምበረ ፈተና መንግስትን ኃይልን ክብርን ንዘለዓለም ናትቃይማ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ፈደንግል ስጋኩም ድንግል አደ እግዚአብሔር ጽባሕ ወይታ ሰራዊት ሰላም ለክልኹ ምስካን ስብር ብረከርስፎም ብሩክ ዮም ልተጸጋ እግዚአብሔር ምሳሌ ፍስሕቲ ደስ ይበልኪ ኃጢአትና ስርየልና ኢየሱስ ክርስቶስ መንታና ለምንልና እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳብ ዓለምን ብሰለስነቱ አሎ። እግዚአብሔር ብመለኮቱ አሎ። እግዚአብሔር ብመንግስቱ አሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ ከይተፈጥሩ እግዚአብሔር ኣብ መንግስቱ ኣሎ። ሰማያት ከይተረበ ምድሪ እውን ከይተረኣየ ሓመልማላት ክልተ ከይበቐሉ እግዚአብሔር ኣብ መንግስቱ ኣሎ። ቅድሚ ፀሓይን ወርሕን ከዋኸብትን ቅድሚ ምላስ ብርሃናትን እግዚአብሔር ኣብ መንግስቱ ኣሎ። ቅድሚ ምንቅስቓስ እንስሳን ቅድሚ ዝነፍሩ ቅድሚ ዝንቃሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ። ንኣዳም ባርያዩ ብኣምሳሉ ከይፈጠሮን ትእዛዙ እውን ከየፍረሰን እግዚአብሔር ኣብ መንግስቱ ኣሎ። ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዓት ሊቀ ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ግበረልና። እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑነ መገዲ ምርሓዮም እሞ ብሰላምን ብጥዕናንን ናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዓመዝያ ፍረ ምድሩን ባርኽ። ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ
لبصنعات حيالا زخون ملس كل ساعة قدس بيت كريستيان كانت أكب لقاونت بيت كريستيان سلام هاب وأملاخنا نفسه كبب بسمم أبقى محيالا زخون سلام أبزحلهم بقونا حيمانات كينهم زمتون زعرفون نفسات أبوتاتنا نديتاتنا أحواتنا نحاتنا كرما سلاسي ولد عرقاوي زرع بروك فلا مريم قبر ميكائيل برهان مسكال سولومون قبر إيسوس أقوى جورجيس ولت أجزي إلاني ولت ميكائيل ولت برهان ولت سلاسي هيوان نفس كلهم سماتات ترعرف كريستوس أملاخنا أب يرساليم سماوي واقوم كفلم بعطام قربان بوين بمرات بمقارجة بمسحف بابات باقحود بيت مقدس نزحل يبارك وكريستوس أملاخنا محرياتنا مركاب أب زمسانا تأكيوم تلو كلهم رح لهم أب قد مفرين مدن قسن من بركة مسوات نزغرب لك كلهم تقبلهم انت جنق السبنات كل عقس ست تأسرون بسديتنا أمركم نزلون بمرين مجزات انت تحزن وأملاخنا بمحرت كادحنا وما مرنا يسوس كريستوس نباخا أبن نصلي له جزيه كنذكرهم نزازنا كلهم أب سماوات منكس ذكرهم نعين حتياتنا باريخا ونذكرني وقويتا أزبخا أدحن رسغا ومبارخ نزال عالم حل ومن عبي يوم 마로모지오 ወተሳሎ ሙለሊቃ ነጳጳሳት ጳጳሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ፅል ትበል መሰረታት ሕንዚ እውን ይደንግጹ ለትነብሮ ተንሥኡ ብፍቓድ አብኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ እስተ ጽባህ ነጽሩ ኣብ ደንበ እንስሳ ተነብረ ገጽ በረኸት ንመንግስቱ ተቐበለ ካብ ኣጥባት ኣድዩ መግቢ እናደለየ ከም ህፃናት በኸየ ብጋህዲ ተመላለሰ ከም ሰብ ተራእየ በብንእሽቶ ዓብየ ኣብ 30 ዓመት ኣብ ዮርዳኖስ ሰጥቀ ንነጽር ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛቲ ጽልመት ሰዓረ ኣውስ ቅዱስ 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 እግዚአብሔር ጸባኦት ፍጹም ብሉይ ሰማያተ ወምድረ ቅድሳተ ስብሐቲከ እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክንሱ ከም ግዙ ትሕትና ኣርአየ وسبان يسك تذكر يومك تذكرنا እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘይማልድ እትሃሎከ
إباء مسكن قدوس እቲ ንሰብ ዝፈጠረ ብኣዳም ካብ ኣርዑት ሓጢኣት ምእንቲ ነፃ ውፅእ ንእዳው ንመከራ መስቀል ዘርገሐ አንተ እዳዊክሙ ቀሳውስት በታ ንዕኡ ዝሓዙላ ለይቲ በታ ለይቲ እቲኣ ነውሪ ዘይብለንን ቅዱሳትን ንጹሃትን ኣእዳው ሕብስቲ ሒዙ ኣልዓለ كما زنتو وإتباع أعمالي دامن ናብ ሰማይ ናባኻ ናበብኡ ጠመተ ኣመስገነ ባሪኹ ቆረሰ እሞ ነቶም ናቱ ደቀ መዛሙርቱን ንጹሃን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምእንታኻትኩም ዝቁረስ ስጋይ እዩ እንኩ ብልዑ በሎም አሜን آمين آمين نعمين ونعمل دعاك ويكفينا وعملاكنا كما انتو وإتباع أعمالي نعمين ማይን ወይንን ሓዊሱ ከዓ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሃን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም آمين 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 وتعمل شباك وإكزينا وعاكنا زنتو አይሁድ ሓዝዎ ነቲ ሰራዊት መላእኽቲ ንዑ ኣብ መጋባእያ ያቆምዎ ኣብ ዕንጨይቲ መስቀል ኣብ ዕንጨይቲ ሰቐልዎ ብመስማር ሸንከርዎ ብኹናት ወግእዎ ነቲ ንእስራኤል ንሰብዓ ዓይንን ካብ ሓደ ዓይኒ ማይ ኣንቲዑ ዘስተየ ንዑ ሓሞት ከርበዝ ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቃል ኪዳን ነቦታትና ዘተስፎም ንሙታን ከተንስኦም ሞተ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንታምነከ ንስእለከ ወናስተበክዓከ ካብ ዕንጨይቲ መስቀል ኣውረድዎ ብበፍታ ገነዝዎ ኣብ ሓድሽ መቓብር ቀበርዎ
አመሳልስት ዕለት ተንሥአ እሙታን ወቦአ ሀበ ሀለው አርዳኢሁ ጉቡአን ወአሰርአዮሙ በጽርሐ ጽዮን። ኣብ ሳልሰይቲ መዓልቲ ካብ ሙዉታት ተፈልዩ ተንስአ፣ ናብቲ ደቀ መዛሙርቱ ተኣኪቦሙሉ ዘለዉ ኣተወ። ኣብ ጽርሐ ጽዮን ከዓ ተረኣዮም። ኣብ 40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተጸበዩ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከመሃላል ተሓዊ ሰደደሎም። ብናይ ኩሉ ሃገራት ቋንቋውን ተዛረቡ። ናብዚ ሕብስ እዝን ናብዚ ጽዋዕ እዝን ከምኣቶም እቲ ቅዱስ መንፈስካ ስደድ። ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ዝተዛረብካ እግዚኦ መሐረነ እግዚኦ በኩሎ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ወይሄሎ ለትውልደ ትውልድ ለዓለም ዓለም ንኹሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጻሕን ክኾኖም ሓደ ጌርካ ሃቦ አበነ ይበር በዘዚአከ መንፈስ كما بكان ذلا كل عالم العالم عالم اقسموا لእግዚአብሔር ለእግዚአብሔር ወቡሩክ ዘይመጽእ
ስመ እግዚአብሔር ይትባረክ ስብሐቲሁ ለይኩን ይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለኩል ንጥበብ ሃገራ በዩ መሕደርያኻ በዩ ወሰነኻ በዩ ኣሰር መገዳኻ በዩ ባሕሪ ተሻጊሩ ቀይሕ ወርቂ መን ተሸየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መንገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተሰውረት ኣብ ኩሉ ኣዕዋፍ ሰማይ እውን ተሓብአት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ጸልኦ ግና ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትቕድም ምስ ብርሃን እናተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልስ ኩሉ ክብሪ ኣይመዛዝናን እዩ ምኽሪን ትእዛዝ እናታ እዩ ጽንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስቲ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓኣ ዝደልዩ ከዓ መጎስ ይረኽቡ ብመንገዲ ጽድቂ ትኸይድ ንዘፍቅርዋ ጥሪት ምእንቲ ክትቦም ብመዛግብቶም ተድላኽቲ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መንገዲ ኣቕንዕን ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ ብድሕሪ እዚኣ ምድሪ ተራእየት ከም ሰብ እውን ተመላለሰት እንሆ ገዛ ርእሳ ቤት ሃነፀት 7 ዓንዳ ከዓ ቆመት ስብሕቲ ሓረደት ናብ ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳውን ኣሰናደአት ኣገልገልታ ብነዊሕ ሽፍጋት ፍልጠት ዘይብሉ ናባየ ግልጽና በለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይበልዑ ወይነ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀወዐት ጥበብ ዝተባህለ ግና ብጥባዕ ስጉኡ ዝተበጅወና ብምፍሳስ ደሙ ዝተሸየጠናን ዘለዓለም መንግስቱ ዝሓርየናን መድሓኒናን እዩ ጸልም እዩ በሰማያት ይትቀደስ
ስስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አድኅነነ ወባልዓነ እኩሉ እኩል እስመ ዚአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላኬነ ዋኮ አበሳነ በከመ ምሕረትከ አምላኬነ ዋኮ በከመ አበሳነ በከመ ምሕረትከ አምላኬነ ዋኮ በከመ አበሳነ ተመላኪው ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም መገሱ ለመድኃኔዓለም አሜነ ዚአሁ ለክርስቶስ አርኅዉ እለ ትቀውሙ አትቱ ርእሰክሙ በጊዕም ጻቡቕ ንሕጐስ ብዒንትና ንራዮ በዳውና ንጥባሓዮ ስጉኡ ምዝ ሕብስ እዚ ሓደ ይኹን ደሙ እውን ምዝ ጽዋ እዚ ናብ ጽዋ እዚ ይፍሰስ ካባና ንሓደ እኳ እዚ ሕብስ እዚ ክቕበል ከሎ ብዘይደምን መንፈስን ስጋን ጥራይ ከም ዝቕበል ኣይምሰሎ እዚ ጽዋ እዚ ክቕበል ከሎ ክሰቲ ከሎ እውን ካባና ንሓደ እኳ ብዘይ ስጋን መንፈስን ደምን ጥራይ ከም ዝቕበል ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለመ ዓለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን መንፈስናን ስጋናን ንትፍውስ ንስኻ ኢኻ ብኣብ ሓደ ወድኻ ብጎይታና ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርእስዛ ከውሒ እዚኣ ንቤተ ክርስቲያነይ ካህንፃ ናይ ሽዮላፍ ደጌታት ኣጋንንቲ ክጥዋን ከናውጥዋና ይኽእሉን እዮም መፍትሒ መንግስተ ሰማያት
نعخا خبك يا مدر زاسر كيف سماي تأسر خوني يا مدر فتح خير ما سماي تفتح خوني زبل كان صيحة سبوتنا نسلم بارت كلهم ببسمهم بقال من فسق فتحنا تزوتن هنا حتى برج جامس خونكم باي بقال باري خون بفلتاتن بزي فلتاتن تبدلوا او قويتا نزما قلقل تخابوتاتين عديتاتين حواتين حاتين هاتني خالو من تمحطن منكم وخاتاتين يام برج جامس خونكم عيد عد باري خافتحاني باب سلس قدوس اب ولد منفس قدوس يتفتحنا تزوتن هنا حتى برج جامس خونكم باي بقال باري خون تفتحوا يخون او محارب على الوزح مرت مفكر سب تخون كاك جابير أملاخنا عالم حتى تتارغنا يسبوتنا نسمارت كان السحام تقبل نايزل العالم هي وتبرهن كاونا برهن لموقي تقول حتى يتمون حلق لهم نسخال أبوها مفكر سبي خام جابير أملاخنا بعل بوزح مرت معاد كازر حقي محرت كاز بزحي صادق نعين باريغ حتى تيسري اللي نخلهم سبوتنا نسمبارت كاون كابدلن كام مرقمن أدحنهم أو قويتا بإن زاربون بإن سرحون بإن حاسبون كل نعغان تبدلناك حدا قلنا سريلنا أنا حسيلنا يقرب لنا جابير أملخنا نسغال ومفكر سبي خامو وقويتا فتحنا ناتاد وطانا نقبرنا نخل زوغان فتحيهم حتى يتنيان زوغنا إنا قلقالي خان فتحاني وقويتا نفسي رساليك أنا باسر نابنا أنتونيو أبا أنتونيو سعر قدسان كاتم برون عانا ونحلا وخمزي بلنا باقي خين خو فحكين بالصلاة خيفتاتنا أمن بروحي وين ظهرهم وساء برلنا وأملاخنا نمرحت هاجرن من محضرت فرحت مكان مستوعب كان طبب كان ملايوم وقيتاني لك أنا باساتن يبسكوبوساتن غساوتن دياقوناتن أنا قسم زمران دناقلن منوكوساتن ردا أن توارن زي بلن زختاماتن سوتن أنا سنارقوتن هتاناتن أبزا قدس بيت كرسان قيمة من زلون نسوخان كلهم مذكر بمنت كرسوس أصنع يوم ماتك قرما سلاسي ولد أرقاوي زر أبروك كفل مريم قبر ميكائيل برهان مسكل سلمون قبر إيسوس غبا جيورجيس ولد زيرليني ولد ميكائيل ولد برهان ولد سلاسي هوان نوبسوم مسا أبراهام لساقني أيقوبنا ورنا نام كاب كل بلد المرقى من كاب قعدة كاب حاسي خام وحال مقازنة حننا بخدة مرخصة مسكعة لوت هيمانة مسار ماويان كامت مبارا حننا وقيتا طبن لبن حايلن لبن مستوعلن أيمرون هابنا كل ساعة كاب زفتاتنا خل قبر سيطان كاب حج خصام الزلالم فتمنا خامن الحق برنا وقيتا فغاد كان دليل كام كل ساعة فتم هابنا سمنا مس كلهم كل سنة سمعتنا من قصة سمعتها مصحفي وصحفلنا بقيتانا يس كرسوس مسون سنفس قدس مسكانا ستان بدل كلام من كل سنة زلالم عالم آمين ቅድሳት ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ
ክርስቶስ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትቶ ርእሰክሙ ኦ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕቤት ለውሃትካ የቕረበለሎም ካብ ኩሉ እከይ ሰውሮምን ሓልዎምን ዝቐደመ ኣበዝሖም ሰላም የቕረየልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገሱን ምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሚን። እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ እዚ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣምን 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 ክሳዕ ድሓረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ካብ ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ኩልና ኣሕሊፉ ዝሃቦ እዩ። ኣመን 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 እመን እውን መለኮቱ ካብ ስበይቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከምዘይተፈለየ እመን። ካብኡ ብእምነት ንዝቕበሉ ንህይወት ንመድሓኒትን ንሕድገት ሓጢኣትን ክኸውን ምንታና ኣሕሊፉ ሃቦ። ኣሜን ኣምን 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 እመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ ምስ ለዋህ ሰማያዊ ኣቦ ንስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኣሜን። ኦ እግዚአብሔር አምላክነ ታዘብለካ ባት ስጋ ወድኻ እንሆ ሓደ ወድኻ ምንታይ መይት እዩ
በዝኩሉ ሓጢኣተያ ናሕስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ኸስምረካ ኩናትን ሽንካርን ተቐቢል እዩ ምስጋሓንኩን ሰይጣን ኣብ ውሽጢ ልበይ ኣትዩ ምንቲ ክወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ሕይወተይ ካባኻ ክፈልኒ ንዓይ ንምስሓት ካብ ዘይጸግብ ደባር ሰይጣን ኣድሕነኒ ኦ ጐይታ ንስኻ ንጉሰይ ኣምላኸይ መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይ ስጋይን አንክጸለይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ኣድር ዝግባአና ኣይኮንኩን ኣና ቐጢዐካየ ኣብ ቅድሜኻ እውን ፍቁር ስራሕተይ ባርያኻን ኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሬለይን ተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ኽቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይ መዓልቲ ምትንሳእኻ ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሐኒ ልመነካን ምጽንካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመብረድን ኣይኹነኒ መሓረኒ ዳብለለይ ኦ ሕይወት ዓለ ኦ ስርየት ሓጢአተይን ድሕነት ነፍሰይ ብኽልተ ወገን ናይ ዮሃንስ ብጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ሰማዕታትን ጻድቃንን ክሳብ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 67 ፍቅድ ክፍሊ 12 እዚ ዓብይ ኣቦ ዮሐንስ አፈወርቂ ኣብቲ መበል 77 ክፍሊ ድርሳኑ ኣብ ትርጓሜ ቅዱስ ወንጌል ዮሐንስ ዳግም ከም ዝበለ ድሕሪዚ ጎይታና ኢየሱስ ክርስቶስ ንደቂ መዛሙርቱ ኣብ ባሕሪ ጥርያኖስ ተረኣዮም ሕጂኸ ርኢኻዶ ከምቲ ቅድሚ ትንሣኤ ኩልሳ ምስኣቶም ዝነበረ ከምኡ ዘይኮነ እንታይ ደኣ ኣብ ኣጋምሸት ተረኣዮም ካብኣቶም ከዓ ተሰወረ ብርሑቕ ድማ ተረኣዮም ብድሕሪ 8 መዓልቲ ከዓ ኣብ ልዕሊ ባሕሪ ክኸይድ ብዘደንቕ ግብሪ ተረኣዮም በቲ ዘይልወጥ ስጋ ስለ ዝተገለጸሎም ጥራይ ዳ እምበር ክርእይዎ እውን ኣይከኣሉን። ከም ብሓድሽ ከዓ ኣብ ትርጓሜ መዝሙር 46 ናይ መርመራ መጽሓፍ ከም ዝበለ እግዚኣብሔር ብናይ ዓወት ድምፂ መለኮት ዓረገ ደኣ እምበር ኣዕረግዎ ኣይበለን እንታይ ደኣ ባዕሉ ዓረገ ቅድሚኡ ዝኸይድ መራሒ መገዲ እውን ኣይደለየን ንሱ በይኑ ነቲ መንገዲ እቲኣ ዓረገ ኤልያስ በዚ መገዲ እዚ ከም ክርስቶስ ክዓርግ ኣይከኣለን ከመይ ንኤልያስ ህላዊኡ በዚ ፍሉይ መንገዲ እዚ ክዕርጎ ኣይከኣለን እንታይ ደኣ መላእኽቲ ናብዚ ኣዘዝዎ ኣዕረግዎ ዋሕድ እግዚኣብሔር ቃል ግና ጎይታ መላእኽቲ እዩ እሞ ብስልጣኑ ባዕሉ ዓረገ ሉቃስ ወንጌላዊ ብዛዕባ ኣብ መጽሓፍ ግብሪ ሓዋርያት ናብ ሰማይ ክዓርግ ከሎ ደቂ መዛሙርቱ አንቃዕሪሮም ናብኡ ይጥምቱ ነበሩ ኣዕረግዎ ወይ ጸርዎ ኣይበለን ከመይሲ እቲ ዝዓረገሉ ቦታ ናቱ ናይ በይኑ እዩ ሓማሚ ዝኾነ ግዙፍ ስጋ ተዋሂዱ ከሎ ቅዱስ
ስቕለቱ ኣብ ልዕሊ ባሕሪኡ ክኸይድ ማያት እንተ ፀርዎ ከዓ ስግኡ ኣይተለወጠን እሞ ሎሚ ንንፋስ ሰንጢቑ ክዓርግ እንተ ተረኣየ ሓደ እኳ ብእኡ ኣይጠራጠርን። መሊሱ እዚ ኣቦ እዚ ዮሃንስ ኣፈወርቂ ኣብቲ ሳልሳይ ድርሳኑ ኣብ ትርጓሜ ቀዳማይ መላእኽቲ ጳውሎስ ናብ ሰብ ቆሮንጦስ ከምዚ በለ ጎይታ ሞተ ተቐብረ እውን ኣብ መበል ሳልሰይ መዓልቲ እውን ተንስአ ምስ ተንስአ ድማ ንዮናስ ናቱ ምሳሌ ገበሮ ከምዚ እውን በለ ዮናስ ኣብ ክንዲ ኣንበሪ 3 መዓልትን 3 ለይትን ከም ዝነበረ ከምኡ ከዓ ወዲ ሰብ ክርስቶስ ኣብ ከርሲ ምድሪ 3 መዓልትን 3 ለይትን ክነብር ኣለዎ ደጊሙ ድማ ከም ዝበለ ከምቲ ሰብ ባዕሉን ዘምልኽዎ ዝነበረ ገበል ዘይሃበ መልእኽ መብልዕ ምስ ወሓጠ ከዓ ማእከሉ ዝተሰንጠቐ ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቐ ነዚ ቅዱስ ስጋ ምስ ወሓጦ ከብዱ ተሰንጠቐ እሞ ጎይታ ህያው ኮነ ካብ ሞት ተንስአ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ሰላም ለክም ጻድቃነ ዛቲ ማእከል ዛቲ ቅድስት ቤተ ክርስቲያኑ በስበዊን ሰበል ካን ጸጋውን ሮዝ ገደሰ ቅድስት ቤተ ክርስቲያኑ መልጦ ከመቅጽበት አባላተ ክርስቶስ ሰላም ለክም ጻድቃነ ዛቲ ዕለት ኩልክም ወደ አርሱ ባስማትክም ቅዱሳነ ሰማይ ወልማስላሲያንትሙ ሆነ ሰላም ለክም ጻድቃነ ወሰማይ ስላረክሞ ዛቲ ዕለት ሞያ ሉክነ ፈጣሪ ወኩሉ እግዚኦ ከነኔከ አባ ለሀገር ወጽድቀከ ለወልደ ሀገር ሰራታቸው መሐረነ ክርስቶስ መሐረነ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ማርያም መሐረነ ክርስቶስ ሳህሎ ለዮ በእንቲአነ
وبنت كلهم ክርስቲያን لا يبيلون ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ለጸዋዕከ ወለቀደስከ ቅዱስ እስማሃያል አንተ ህኩት ወለከ ስብሐት ለዓለመ ዓለም እስማሃያል ኢኩት ወስቡህ ስብሐት ለዓለመ እስማሃያል አንተ ስብሐት ለዓለመ ዓለም እስማሃያል አንተ ወስቡህ እስማሃያል አንተ ወለከ ስብሐት ለዓለመ ዓለም እስማሃያል ወስቡህ እስማሃያል አንተ ወለከ ስብሐት ለዓለመ ዓለም ወስቡህ እስማሃያል አንተ
ولك سبحات العالم ቅዱስ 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 ስሉስ ዘይምርመር ዘይስጋን ደምን ብዘይኮነኒ ሕይወት ኮነኒ ሃበኒ ኣብ ክብርኻ ምንትኽረ ናትካ በቓል ናበርቱ ድማ ምንቲ ናኻ ክነብር ዘስመረካ ፍሬ ሃበኒ ብእምነት ኣቦይ ነጽዋዕካ ብግጽኻ እውን ይጸውዕ ስለዚ ኦጐይታ ጋብና ይቀድም ንስኻ ሕያልን ምስጉንን ስቡር ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። ንትማሕያል አንተ ወለከ ስብሐት ለዓለመ ዓለም ስቡሕ እስማ ሕያል ولك سبحات العالم عليك ولك سبحات العالم عليك سبوه ቅዱስ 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 ዘይምርመር ዘሥጋን ደምን ዘይኮነኔን ሕይወት ክኾነና ሃበኒ ኣብ ክብርኻ ምንትኽረ ናትካ ፈቓድና ገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ነጽዋዕካ ንግሥኻ እውን ይጸውዕ ስለዚ ኦ ጐይታ ስምካ በና ይቀድም ንስኻ ሓያልን ምስጉንን ስሙን ኢኻ ንዘለዓለም ዓለም ምስጋና ይኹን። ሓያል አንተ ولك سبحات العالم عليك اسمع يا لعنت ولك سبحات العالم عليك اسمع يا
ቁት ወስሞህ እስማያል አንተ ወለከ ስብሐት ለዓለመ ዓለም ቆደ እስማያል አንተ ወለከ ስብሐት ለዓለመ ዓለም ቁት ወስቦህ እስማያል ወለከ ስብሐት ለዓለመ ቁት ወስቦህ ወለከ ስብሐት ለዓለመ ዓለም ማያል አንተ ስቡሕ ለከ ስብሐት ለዓለመ ዓለም ቁት ወስቡሕ ማያል ሞት ወስቡሕ ወለከ ስብሐት ለዓለመ ዓለም ቁት ስቡሕ ለከ ስብሐት ለዓለመ ዓለም ማያል አንተ ወስቡሕ ወለከ ስብሐት ለዓለመ ወለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታሩ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል በባቤ ኩሉ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም ቶ ለእግዚአብሔር ቅድሳቶ ነሲያነ
ከመለ ህይወተ ነፍስ ይኩነነ ፈውስ ዘተመጦ ኦነ ንስ ወን መሃተን እንዘ ንስየብሖ ለእግዚአብሔር አምላክን ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ተመጦ ኦነ እምስጋሁ ቅዱስ ወእምደሙ ክቡር ለክርስቶስ አፈይ ምስጋና እግዚአብሔር ነክር ንቅዱስ ስሙ ምስጋና ቀርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት እቶ ይደልወና ከመ ንሳተፍ ምስጢረ ክብርተ ወቅድስት አፈይ ምስጋና እግዚአብሔር ዛረብ ስጋ ዘለበሰ ኩሉ ንቅዱስ ስሙ የመስግን ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት በሓድሽ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስን ልምና ኣሎና ልማኖና ይነዓቐን ኣይተቆጣዓናን ምሕረቱ ኸባና የርሓቐን እሞ ንእግዚአብሔር ኣምላኽና መሓሪ እዩ እስመ መሃሪ ውእቱ እግዚአብሔር ኣምላክና እዎ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ናይ ኩሉ መላኺ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ናይ ኩሉ መጋቢ ኢኻ እዎ ጎይታ ናይ ኩሉ ሴሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ብልብና ሰናይ ኣምልኾ እውን ኣብ ሕልናና ሕድር ንሕና ስጋውያን ኢና እሞ ሕጊ ስጋን ንሓስብ ስራሕ ስጋ ንሰርሕ መንገዲ ስጋ ኢና እውን ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርከና ሽዑኻ መሓሪ ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ነእዊ ናባኻ ንምህልል ኣሎና ንዘለኣለመ ዓለም ኣቤከ ንጸርህ ኣቤከ ነኣምን
ወዩ አቤከ እንህ ማለል ለዓለመ ዓለም ጎይታ አምላኽና ነመስግነካ ኣለና ዝተቐበልናዮ ስጋኻን ደምጋን ንሕድገት ሓጢኣት መንግስትኻ ዘውርስ ይግበረልና ጎይታ ኣምላኽና ብትንስአኻ ተንስአና ንዝሓመሙ ፈውሰልና ኦ ጎይታ ንዝሓዘኑ ኣፀናንዓዮም ንዝዓረፉ መንግስትኻ ግርማ ስላሴ ወልደ ኣረጋዊ ዘርአ ብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቋ ጊዮርጊስ ወለተ እግዚእ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ገነት መንግስትኻ ዓርፈልና ሽምካ ክንፅውዕ ብቑዓት ግበረና ብሰማያት ትነብር ኣቦና ካብ ሰማይ ኣብ ምድሪ በደሎን ከም ዘህደግናሎ በደልና ኣብ ኩሉ ክፋድና እምበር ኣብ ፈተና ይለን መንግስትን ሓይልን ክብርን ለዘላለሙ ሞት ዝነበረ ናይ ቅዱስ ገብርኤል መልአክ ሰላምታ ሰላም ለክሙ ሕሊና ክድንግል ሰላም ሓጢአትና ሓርጀና መፍትሒ ድኽየል ክርስቶስ ምንታና ምሕረለን አሜን I'm thinking hopefully a little bit. I was very low and pretty. Yeah. Same thing as one left foot. And if you see that it's Can you feel that flex from inside and bring it out? I don't know. As good as you can. በስመ አብ ወመንፈስ ምስጋና ይሁን
مدحاني خريستوس مدحاني خريستوس باسم قدوس الله إنسوحلنا إنسوحلنا أبزر عمالك Eretravalona, Eretravalona, let us be ሃይማኖት ደህነ ስጋ ነፍስ በእጃ ሁሉ መስዋዕት ድህነትና መስዋዕት ድህነትና ክርስቶስ በየፋሲካና ወይታት ሊሆን ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ባዕድኻ ርዳና መንፈስካ ምለላ ባርካ Alpha Omega, Alpha Omega, ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ ጸባኦት ፍጹም ምሉእ ወምድር ቅድሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ
ወግድረ ቅዱሳን ስብሐቲከ ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አድኃዞ ለአዳም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አድኃዞ ለአዳም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አድኃዞ ለአዳም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አድኃዞ ለአዳም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አድኃዞ ለአዳም ክርስቶስ ተንሥአ እሙታን ወስልጣን አሰሮ ለሰይጣን አድኃዞ ለአዳም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን
እምነ ሙታኔ ተንሥአ እምነ ሙታኔ እግዚአብሔር አብይ ግብር ገበረና ገበረና እግዚአብሔር አብይ ግብር ገበረና ገበረና በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክቲ የስማዕልና። አሜን። ዝማሬ መላእክቲ የስማዕልና። ኣሕዋትና መዘምራን 4 መዛሙር ክዝሙሩልና ፀኒሖም እታ ራብዒቲ ኣብ ቤት ቀሺ ክገልጹልናዮም እተን ሰለስተ እታ ቀዳመይቲ ከምዛ ክንሰምዓ ፀናሕና ብትግርኛ ቅዱስ እግዚአብሔር ፀባኦት
بجيز يغريتا قدوس እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ፍጹም ብክብርኻ ብክብሪ ቅድስናኻ መሊኤን እያ ትብል ኣብ ጸሎት ዘዘውትር ኩሉ ግዜ ንጽልያ ኢና ቅዱስ ቅዱስ ንብላ እሳያ ምንጭ ናይዛ መዝሙር ቃል በቃላ ኣብ ትንቢት ኢሳይያስ ምዕራፍ 6 ካብ 1 ክሳብ 3 ክንረኽባ ኢና ከምዚ ይብል በታ ንጉስ ኡዝያ ዝሞተላ ዓመት ኣነ እግዚአብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ረኢኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ ኣብ ልዕሊኡ ድማ ሱራፌል ቆይሞም ነበሩ ነፍሲ ወከፎም 6 ክንፈ ኣለዎም በቲ ክልተ ንገጹ ይኸድኖ በቲ ክልተ ድማ ንእጋሪ ይኸድኖ በቲ ክልተ እውን ይነፍር ነበረ እቲ ሓደ ከዓ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብክብሩ መሊኣ ኣላ ኢሉ ኣድሃየ እያ ትብል እታ ካልአይቲ ከዓ ክርስቶስ ተንሥአ ሙታን እዛ ኣብ ትንሣኤ መስቀል ንሳለመላ ቃል በቃላ ሳያ ትርጉማ ኣብ ትግርኛ ከዓ ክርስቶስ ካብ ሙታን ብዓብዪ ሓይልን ስልጣንን ተሲኡ ንሰይጣን ኣሲሩ ንኣዳም ኣግዒዝዎ ካብ ሕጂ ሰላም ኮይኑ እዩ እያ ትብል ኣብ ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ 20 ክሳብ 23 ከዓ ከምዚ ይብል ሕጂ ግና ክርስቶስ በኹርቶም ዝደቀሱ ኮይኑ ካብ ሙታት ተንስአ ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታት ብሓደ ሰብ እዩ ዝመፀ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም ግናኸ ነፍሲ ወከፍ በብስርዓቱ እዩ ክርስቶስ ከም በኹሪ ደሓር እቶም ናይ ክርስቶስ ዘበሉ ብምጽኣቱ እያ ትብል ታሳልሰይቲ ከዓ ኣማን ብኣማን ተንስአ እምነ ሙታን ሓቂ ብሓቂ ካብ ሙታን ተንስኡ ትብል ኣብ ወንጌል ሉቃስ ምዕራፍ 24 ቁጥሪ 5 ቁጥሪ 6 ከም ዝድብል ነንብብ ንምንታይ ከ ነቲ ህያው ኣብ ማእከል ሙታት ትደሊኦ ኣለኽን ንሱስ ተስኡ እዩ ኣብዚ የሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክራኦ በልወን እያ ትብል ጽኒኢልኩም ስለ ሰማዕኩምና እግዚአብሔር ኣምላኽ ኣብ ትገብሮ ጸሎት ጽኒኢሉ ይስማዓኩም ኣብዚ ብምቕጻል ዕለታዊ ትምህርቲ በቦና ክወሃበልናይ ናብ በቦና ክሕልፈኩም زيد በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንስኻትኩም ክርስቶስ ተንሥአ እሙታን ክትብሉ ኢኹም ኣነ ቀበለኩም እየ ተባኸም ሕጂ ክርስቶስ ተንሥአ እሙታን በሉ ብሓንሳ በአብይ ኃይል ወስልጣን አግዓዞ ለአዳም ምዝየሰ ፍስሐ ወሰላም ጽቡቅ ጌርኩም ዓዊልኩም አይበልኩማን ካልኣይ ክደግሙዋ ኢኹም በአብይ ኃይል ወስልጣን አግዓዞ ለአዳም ምዝየሰ ፍስሐ ወሰላም እግዚአብሔር ይመስገን። ክርስቶስ ተንሥኡ ኢልና ክንእመን ነዚ ኢና ተጸዊዕና ኩሉ ዝተሰበኸ መልእኽታት እቲ ዝተጻሕፈ ስብከት በቶም ምስክር ዜና ናይ ጎይታና ኢየሱስ ክርስቶስ እቶም 4 ወንጌላውያን ክርስቶስ እንታይ ገይሩ
ሞይቱ ኣብ መወዳእታኻ ከም ተንስአ ከመይ ኢሉ ነይሩ ነጊሮምና እቶም ኩሎም መልእኽትታት ዝበዝሐ መጽሓፍ ቅዱስና ዝተጻሕፉ ኣብ ሓድሽ ኪዳንና ግን ክርስቶስ ተንስኡ እዩ ነቶም ብኡ ዝኣመና ነቶም ከይረኣናዮ እነፍቅሮ ነቶም ከይረኣናዮ ምእንቱ ሓሳረ መከራ እንቕበል ምስኡ ከተንስአና እዩ እዚ እቲ መልእኽቲ ስለዚ ክርስቶስ ብሓቂ ተንስኡ እዩ ንኣምላኽ ምስጋና ይኹን ሎማዓንቲ ካብታ ክርስቶስ ዝተንስአላ ለይቲ ሳልሳይ ሰንበት ነኽብር ኣለና ክርስቶስ በታ ቀዳመይቲ ሰንበት ማርያም መግደላዊት ንግሆ አንጊሃ ኣብ መቃብር ከም ዘይረኸበቶ እዩ ናይ ሎማዓንቲ ወንጌል ዝነግረና ማርያም ግን ኣብ መቃብር ኣይረኸበቶን ግን ተንስኡ ኢላ ኣይሰበኸትን ሰሪቖሞ ጥራሕ ኢላ ኣብ መቃብር ግን ኣይረኸበቶን ንትንሳኤ ክርስቶስ ኣብ መቃብር ከም ዘይነበረ ምስክር ኮይና ከም ዝተንስአ ግን ክሰበኽ ኣይወፀትን ክሳብ ክርስቶስ ከም ዝተንስእ ቅዱሳት መጻሕፍቲ ነጊሮምና እዮም ዳዊት እንታይ ኢሉ እታ ሎማዓንቲ ዲያቆናት ዝሰበኸልና ይእዜ ይትነሳ እግዚአብሔር ይብዬ ይሬሲ መድኃኒተ ወአድህን ቦቱ እግዚአብሔር ከድሕነና እዩ ጎይታ እግዚአብሔር ከዓ ኸትንስዩ ሕጂ ነዚኦም ኣቦታት ነቲ ጸሎት ሃይማኖት ክምህሩና ከለዉ ከምቲ ቅዱሳት መጽሓፍቲ ዝበልዎ ክርስቶስ ኣብ ሳልሳይ መዓልቲ ተንስዩ እዩ ክርስቶስ ተንስዩ ርኢናዮ ንሕና መሰኻክር ኢና ጥራሕ ኣይበሉን ከምቲ ቅዱሳት መጽሓፍቲ ዝበልዎ ልክዕ ከምቲ ዝተባሃለ ክርስቶስ ተንስዩ ብሓቂ ተንስዩ እቶም ዝረአዩ መሰኻክር ኮይኖም እቶም ነቶም ዝረአዩ ዝኣመንዎም ከዓ ኣመንቲ መሰኻክር ኮይኖም እቶም እሙናት መሰኻክር ነጊሮምና እዮም ኣብ ሕግና ኣይሁድ ወይ ክልተ ወይ ሰለስተ መሰኻክር እንተመጺኦም እቲ ፈራዲ እንታይ ይብል ሓቆም ኣለዎ ብል ኣይረኣየ እቲ ፈራዲ ኣብኡ ነበረ እቲ ዳኛ መሰኻክር ምስ መጹ ግን ኩሉ ነገሮም ርዩ እዚ ናይ ብሓቂ ምስክር ኢሉ ናይ ብሓቂ ከም ዝኾነ ነቲ መንግስቲ ይህቦ እዚ ሓቂ እዩ ኢሉ ይህብ ማለት እዩ ስለዚ ክርስቶስ ብመሰኻክር ከም ዝተንስአ ነቶም ክረአዮም ዝደለየ ተራእይዎም ነቶም ክድህስስዎ ዝተደለዩ ከም ዝድህስስዎ ገይርዎም ነቶም ክርእዩ ግን ክድህስሱ ክትንክፉ ዘይተፈቐዶም ክርእዩ ጥራሕ ኣፍቂድሎም ነቶም እዚ ምስክር እዚ ሰሚዖም ከይረኣዩ ዝኣምኑ ከዓ ብፁዓን ኢሉ እግዚአብሔር ኣምላኽ ከም ዝረአና ኮይና ብእምነት ክርስቶስ ተንስኡ እዩ ምስኡ ከዓ ንዓና ከተንስአና እዩ ኢለ እያ ተኣምን እዚ ሰንበት እዚ ከምቲ ኩሉ ግዜ ንብሎ ቤተ ክርስቲያንና ንኩሉ ሰናብቲ በብናቱ መዲባቶ ኣላ እዚኣ ሰንበት እዚኣ ሳልሰይቲ ሰንበት ናይ ዘመነ ትንሳኤ እዚ ዘለናዮ ዘመን ኩሉ ክርስቶስ ተንሥአ ሙታን ኢልና ናዕብየሉ እቲ ዓብይ ዘመን ዘመነ ትንሳኤ ዝበሃል ኣብቲ ነንእሽተይ ሳምንታት ግን እታ ቀዳመይቲ ናይ ቶማስ ሰንበት ኢልናያ ነርና ዝሓለፈ ምክንያቱ ቶማስ ተጠራጢሩ ካልኣይ ግዜ ክርስቶስ ተራእይዎ እምበር ክርስቶስ ካልኣይ ኣይኮነን ተንስኡ ክርስቶስ ኣብ ሳልሰይስ መዓልቲ ተንስኡ ሞት ክሕዞ ኣይከኣለን ክርስቶስ ተንስኡ ነቲ ድኹም ስጋና እግዚአብሔር ኣምላኽ ልዕል መታን ከብሎ ነቲ ዘለበሶ ስጋና ሓድሽ ክብሪ ኣልቢሱ ብሓድሽ ክብሪ ክርስቶስ ተንስኡ እቲ መቃብር ጥርሑ ጸኒሑ እቶም ዝገነዙ እተን መግነዝ ከም ደለዋ ተናጻጺፈን ከምዚ ኣብ መሕደረ ኣጋይሽ ዝሓደረ ክርስቶስ እተን መግነዝ ናይ ርእሲ ንበይና እቲ መጋንዝ ኣካላቱ ዝተገነዙ ከዓ ንበይነን ተነጺፈን ተረኺበን ክርስቶስ ናይ ብሓቂ ተንስኡ
بتا قداميتي سومون هيتنسأ كريستوس ቤተ ክርስቲያን ሰቢኻ ተኻለይቲ ሰሙን ከዓ ትንሣኤ ክርስቶስ ንቶማስ ከም ዝተረኣዮ እዚኣ ሎማዓንቲ ሰንበት እዚኣ ማርያም መግደላዊት ኣዴና ቅድስት መግደላዊት ማርያም ቤተ ክርስቲያንና ዓብ ክብሪ ትህባ እዚ ሰሙን እዚ ማርያም መግደላዊት ትዝከረሉ ሰሙን እዩ ኣዴና ቅድስት ማርያም መግደላዊት ኣብ ክርስቶስ ዝነበራ ፍቕሪ ድቃስ ዘይብላ ለይቲ ንቤተ ክርስቲያን ከም ዝጎየየት እቲ ንእግሪ ጎይታ ብጨና ጌራ ከም ዝሓፀበት ኣጋንንቲ ብዙሓት ነይሮማ ብክርስቶስ ከም ዝነፅሀት ቤተ ክርስቲያንና ተውርየሉ ካብ ሕጂ ክሳብ ቀዳም እዚ ሰሙን እዚ ፍልይ ዝበለ ማርያም መግደላዊት ግን ማርያም መግደላዊት እንታይ እያ ጌራ ማርያም መግደላዊት ከተኸብር ኮላ ቤተ ክርስቲያን ሎማዓንቲ ኣቦታትና ብጥዑም ዜማ بጸናጽል ገይሮም ዘዚሙልና ንጉሆ እንታይ እዩ ዝብል ነይሩ በእሁድ ሰንበት ጌሰት ማርያም መግደላዊት በጽባህ ሃበ መቃብር ጌሰት ማርያም መግደላዊት እቲኣ ጌሰት ማርያም መግደላዊት 6-7 ግዜ ንበይና ተደጊማ ምክንያቱ እዛ መዓልቲ እዚኣ ንዓኣ ክንጸባርቕ ስለ ዝደለየትልና ቤተ ክርስቲያን ጌሰት ማርያም መግደላዊት ሰርክ ሰንበት ለጸቢሃ እሁድ وركبت ابن انكركورة جيست يبيلو يسوس لبيتروس سلسة كهدني زين بلينو قدرها جن بزعبا بيتروس سلزي يكون لهم معنتي ثارسنا جيست مريم مجدلاوي يبيل كامليسو يبيلو بيتروس ليسوس لأما كلهم كهدوك أنسى يكهدك اموت مسليكا جيست مريم مجدلاويت سأل يوسف بدنو لإيسوس وجنزو بسندونات جيست مريم مجدلاويت أما سالست إلى مولوموت جبرت نسائي بسندبت مريم نجوه تسيئة ناب كريستوس ناب مقابر قوية كريستوس ኣብቲ መቃብር ምስኣነቶ ግን ክርስቶስ ተንሲኡ ኢላ ኣይሰበኸትን ንክርስቶስ ወሲዶሞ ፍቅሪ ክርስቶስ ኣጉይዋ ግን ክርስቶስ ነትናታ ሓጎስ ነትናታ ሙጉያይን ነትናታ ፍቅርን ብጽቡቕ መንገዲ ገይሩ መታን ክዛዘም ነቶም ሃዋርያት ከይዳ ነጊራቶም ብድሕሪኡ ንሃዋርያ ከይዳ ምስ ነገረቶ ብድሕሪኡ ሪኣቶ እያ ንክርስቶስ كم زرعيت دخا مليسا نجيراتو كم زتسرقة خيدا نجيراتو مليسوم سوم كأخيدا من نجوز تمليسوم وسوم نجوز تمليسوم أبتي مقابر كلنا بلد كلها كريستوس أول خيبوا سلازي እግዚአብሔር አምላክ ነቲ ማርያም መግደላዊት አዴና ቅድስት ማርያም መግደላዊት ዝገበረቶ ፍቅሪ ነቲ ፍቅረቲ ቤተ ክርስቲያንና ዓቢ መዘከርታ ትገብረሉላ በዚ ሰሙን እዚ ማለት እዩ ነቲ ቤተ ክርስቲያን ኣቂመጣቶ ደላ ቃል በቃሉ ከንብቦ እየ እዚ ሰንበት እዚ ክሳዕቲ ዝስዕብ ቀዳም ዘሎ ንኡስ ዘመን ንዝኽሪ ናይዛ ቅድስቲ ኣደ እዚኣ ዝተሰርዐ ዘመን መግደላዊት ይበሃል በቲ ማርያም መግደላዊት ዝኸበረ ዕዙዝ ናይ ፍቅሪ ባህሪ ምስ ዝግለጽን ንኡስ ዘመን ዘመነ ፍቅሪ ኸኢላ ቤተ ክርስቲያን ትጽውዖ ምክንያቱ ኣዴና ማርያም መግደላዊት ፈቃርያ ንክርስቶስ ብክርስቶስ ጥራሕ ዘይኮነት ብሃዋርያት እውን ፍትውቲ ኣደ ከም ዝነበረት ቅድስት ማርያም መግደላዊት ኣብ ታሪክ ጎይታና ብተደጋጋሚ ትጥቀስ ኣገዳሲት ሰብያ ቅዱስ ወንጌል ሓቢሩና ከም ዘሎ ሰይጣን ዝሰዓራ 7 ኣጋንንቲ ዝሓደርዋ ኣዝያ ጉድእቲ ኣደ ነበረት
እቲ ሰይጣን ንዝሰዓሮም ዘሕዊ ካብ ማእኸሎም ዝፈትሕን ዝመፀ ጎይታ ካብቶም እሱራት ኣጋንንቲ ስልጣን መለኮት ዘናገፋ ኩሎም ደቀ መዛሙሩ ኣዝዮም ዘፍቅርዋ ከም ዝነበረት ቤተ ክርስቲያንና ትፈልጥ ናይ ማርያም መግደላዊት ፍቅሪ ፍሉይ ከም ዝነበረ ግና ንቅዱስ ወንጌል ብምስትውዓል ንዘንበቦ ኩሉ ሰብ ጉሁድን ብሩህን እዩ ኩሎም ወንጌላውያን ስም ናይተን ቅዱሳት ኣንስቲ ከጠቕሱ ከለዉ ብቐዳምነት ዝጠቕሱ ድማ ናይዛ ኣደ እዚኣ ማርያም መግደላዊት እዩ ስለዚ በረኸታ ጸሎታ ምስ ኩላትና ይኹን እቲ ዝዓበየ ርእስትና ግን ክርስቶስ ተንስኡ ክርስቶስ ተንስኡ እቶም ዝረኣይዎ ሪኦሞ እቶም ዝተንከይዎ ተንክዮሞ ንሕና ኸ ንክርስቶስ ርኢናዮ ዶ ብትንሳኤ ኣሚንና ዶ ክርስቶስ ከም ዝተንስአ ኮይንና ዶ ንነብር ኣለና ከም ክርስቶስ ዝተንስአ ከምቲ ንሱ ዝተንስኦ ንሕና እውን ክንትንስእ ስለ ዝኾንና ነቲ ትንሳኤኡ ዘንፀባርቕ ሂወት ዶ ንነብር ኣለና ነዚ ኢና ክንርኢ ካብቲ ወንጌል ናይ ሎም መዓልቲ ማለት እዩ ቀዳማይ ቆሮንጦስ ምዕራፍ 15 ፍቅዲ 1 ሎም መዓልቲ ዝተነበበትልና መልእኽቲ እያ እንታይ ኢሉ እቲ ኣነ ዝሰበኽኩልኩም ኣጽኒዕኩም ሒዝኩሞ ኣልይኹም እንተኮይንኩም እቲ ኣነ ዝተቐበልክዎ ቅድሚ ኩሉን ልዕሊ ኩሉን ገይረ ኣመሓላሊፈልኩም እየ ከምቲ ቅዱሳት መጽሓፍቲ ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረ ከምቲ ቅዱሳት መጽሓፍቲ ዝብልዎ ከዓ ብሳልሳይ መዓልቲ ተንስአ ንኬፋ ተረኣዮ ድሓር ነቶም 12 ተረኣዮም ብድሕሪኡ ን500 ካብ 500 ንዝበዝሑ ኣሕዋት ብሓደ ግዜ ተረኣየ ካብኣቶም እቶም ዝበዝሑ ክሳብ ሕጂ ብሂወት ኣለዉ ክሳብ ሕጂ ብሂወት ንዘለዉ መሰኻክር ናይ ቀዳማይ መሰኻክር ቤተ ክርስቲያንና እዚኦም ንክርስቶስ ሪኦሞ ክርስቶስ ተንስኡ ኢለ ድሰበኽኩልኩም ነዚ ብሓቂ ኣሚንኩሞ ሒዝኩሞ ኣለኹም ተኮይንኩም ከምቶም ተስፋ ዘይብሎም ከምቶም ክንመውት ኢና እሞ ንብላዕ ንስተ ዝብሉ ከምኦም ኣይትንበሩ ከመይ ደኣ ምስ ክርስቶስ ክንትንስኢና ምስ ዝብሉ ምስኦም ንበሩ ኢልና ሐዋርያ ጳውሎስ ቀዳመይቲ ጴጥሮስ ምዕራፍ 1 ፍቅዲ 1 ከዓ ዝተነበበትልና ኣብቲ መወዳእታ ክንሪኣ ኢና እንታይ ዝብል ኣብ ፍቅዲ 8-9 ከይርአኹሞ ተፍቅርዎ ሕጂ እውን ከይርአኹሞ ብኡ ተኣምኑ ዘለኹም ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኹም ምስ ተቐበልኩም ከዓ ክንገር ዘይክእል ክቡር ሓጎስ ክትሕጎሱ ኢኹም ሓጎስ ኣሎ እዚ ግን ክቡር ሓጎስ እዩ ብዙሕ ዓይነት ሓጎስ ኣሎ ክቡር ሓጎስ ክትሕጎሱ ኢኹም ናይ ክብሪ ሓጎስ ክትሕጎሱ ኢኹም ከይርአኹሞ ተፍቅርዎ ዘለኹም ከይርአኹሞ ከዓ ብኡ ተኣምኑ ዘለኹም እዚአን ክልተ ነገራት ሒዝና ኣለና ሕጂ ናብቲ ወንጌል ክንከይድ ኢና እታ ቀዳመይቲ መዓልቲ ሰሙን ማርያም መግደላዊት ገና ጸልማት ከሎ ኣንጊሃ ናብ መቃብር መጸት እቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወዲ መዝሙር መጺኣ ጎይታይ ካብ መቃብር ወሲዶሞ ኣበይ ከም ዘንበርዎ ኣይፈልጥን በለቶም ሽዑ ጴጥሮስ እቲ ካልእ ወዲ መዝሙርን ወጹ ሕጂ ንትንሳኤ ንምርኣይ ቅድድም ኮይኑ ዮሐንስ ጎያይ ግን ተባዕ ኣይነበረን እዚ ኩሉ ጎይስ ኣብ መቃብር ምእታው ግን ኣይተብዐን ብጉያ ቀዲምዎ ናብ መቃብር ምእታው ግን ኣይተብዐን ጴጥሮስ ከዓ ተባዕ ኮይኑ ናብ መቃብር ኣትዩ ከመይ ገይሩ ተወሲዱ ሕጂ እዚ ኩሉ ፍቅሪ ጎይታ እዩ ንሳ ፍቅሪ ጎይታ ኣውቂዋ
ጎይታ ተሰሪቑ ኢላ ኸይዳ ንሃዋርያት ነጊራቶም ክልቲኦም እንዳ ናብቲ መቃብር እዮም እቲ ፍቕሪ ጎይታ ዮሃንስ እቲ ንእስነቱ ክቕደም ኣይተኻእለን ጴጥሮስ ከዓ እቲ ዘለዎ ትብዓት ጎይታ ምስኻ ክመውት የብል ግን ኩሉ ግዜ ስጋ ድኹም እዩ ጎይታ ኣነ ይክሕደካን የብል ግን ኩሉ ግዜ ስጋ ድኹም እዩ ግን እቲ ምሳኻ ክመውት እየ ድበሎ ናብ መቃብር ኣትዩ ድኾነ ነገር ኣብኡ ክረኽቦ ናብ ውሽጢ መቃብር ኣትዩ ሽዑ ጴጥሮስ እቲ ካልእ ወደ መዝሙር ወፁ ናብ መቃብር ከዱ ክልቲኦም ብሓንሳብ ጎየዩ እቲ ካልእ ወደ መዝሙር ንጴጥሮስ ቀደሞ ኣብቲ መቃብር ቅድም በፅሐ ደኒኑ እንተጠመተ ከዓ ኣብኡ እቲ መጋንዝ ረኣየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪ መፂኡ ናብ መቃብር ኣተወ እቲ መግነዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ ማኣረምያ ንበይኑ ተቐሚጡ ነበረ እምበር ምስቲ መግነዝ ኣይነበረን ኣልዓዛር ካብ ምዉታን ክትስእ ከሎ ኣልዓዛር ካብ ምዉታን ከተንስኦ ከሎ ብትሎ ክርስቶስ ከዓ ካብ ምዉታን ክትስእ ከሎ ከዓ ኣብዝሎ ኣብቲ መስኮት እቲ ንሪኦ ዘለና ተጠቕሊሉ ርእሱ ተጠቕሊሉ ነብሱ ተጠቕሊሉ ክርስቶስ ግን ምክንያቱ ብናቱ ሓይሊ ይኮነን ተንስኡ ንዑ ክፈትሓሉ ዝኽእል ሓይሊ ይፅበ ነይሩ ውፃእ ምስ ተባህለ ክርስቶስ ግን ነቲ መጋንዝ ዝፈትሓሉ ኣይድልየን እዩ ኣምላኽ ባዕሉ እዩ ተንስኡ ብስልጣኑ እዩ ተንስኡ እቲ መግነዝ ከምዚ ኣብ ሆቴል ዝሓደረ ተነፂፉ ብስርዓት ተቐሚጡ እዩ ኣብኡ ተደርቢ ይኮነን ፀኒሑ ክርስቶስ ብሓይሊ ተንስኡ ክርስቶስ ብስልጣኑ ተንስኡ ነዚ መሰኻክር ኮይኖም እታ ዝነገረትን እቶም ክርእዩ ዝመፁ ደቀ መዛሙርትን ቅድስቲ ኣዴና ማርያም መግደላዊት ምክንያቱ እቲ ካብ ምዉታን ክትንስእ ይግብኦ እዩ ዝብል ፅሑፍ ኣየስተውዓልዎን ነበሩ ሽዑ እቲ ቅድም ናብ መቃብር ዝመፀ ካልእ ወዲ መዝሙር ኣተወ ልዕሊ ኢለ ከንብብ እየ ሰጊረ ኣለኹ መስለኒ ሽዑ ስምዖን ጴጥሮስ ደድሕሪ መፂኡ ናብ መቃብር ኣተወ ነቲ መግነዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ ማኣረምያ ከዓ ንበይኑ ተቐሚጡ ነበረ እምበር ምስቲ መግነዝ ኣይነበረን ሽዑ እቲ ቅድም ናብ መቃብር ዝመፀ እቲ ዝጎየየ እቲ በደሮ ዝኩ ካልእ ረድእ እንዳበለት ሎማዓንቲ ትዝምሮ ነበረት ቤተ ክርስቲያንና እቲ ዝቐደመ ናብ መቃብር ግን ዘይኣተወ ጴጥሮስ ከዓ ናብ መቃብር ኣትዩ እቲ ፍልልይ ምቕዳም ግን ኣበይ ዘሎ እቲ ፍልልይ ናይ ምቕዳም ሽዑ እቲ ቅድም ናብ መቃብር ዝመፀ ካልእ ወዲ መዝሙር ኣተወ ርእዩ እንታይ ገይሩ ኣመነ ርእዩ ኣመነ እንታይ ኣሚኑ ከምዚ የለ ይኮነን ኣሚኑ ክርስቶስ ከምዚ ተንስአ ኣሚኑ ሽዑ ከምዚ ተንስአ ኣመነ ዳሕራይ ክርስቶስ ኣብታ ብድሕሪኣ ዘላ ምዕራፍ ኣብቲ ገምገም ባሕሪ ምስ ተረኸቦም ክርስቶስ ተገሊጹሎም ጴጥሮስ ግን ኣየለለዮም ዮሃንስ እንታይ ኢልዎ ጎይታ እምበሪ ኢልዎ ከመይ ገይሩ ፈሊጥዎ እዚ ኣመነ ዝበሃል ዘሎ ሽዑኡ ኣምላኽ ከም ዝተንስአ ኣሚኑ እምበር ኣምላኽ ኣብ መቃብር ከም ዘየለ ወይ ከዓ ክርስቶስ ከም ዝተሰርቀ ይኮነን ኣሚኑ ከምቲ ማርያም መግደላዊ ዝኣመነቶ እቲ ምእማን እዚ ይፍልል ሽዑ ዮሃንስ ነገራት ኩሉ ነገር ምስ ረኣዮ ኣብ ውሽጢ ምስ ኣተወ ኣመነ ሕጂ ንሕና ከዓ ዮሃንስ ኣይረኣየን ኣሚኑ ዳሕራይ ተራእይዎ እዩ ከምዚኣ ዮሃንስ ኣቐዲሙ ኣሚንዋ ዘሎ እዚኣ እምነት እዚኣ ክርስቶስ ዝሓተና ኣሎ እዚኣ እምነት እዚኣ
ክርስቶስ ከም ዝተንስአ ኣሚኑ ክርስቶስ ከም ዝግለጸሉ ክርስቶስ ሙሉእ ብሙሉእ ተንሲኡ ንዓናኻ ምስኡ ኣብቲ ዘለዎ ክንህሉ ኢና እቲ ኩሉ ዝምህሮም ዝነበረ ተረዲእዎ ኣሚን እዩ እሞ ሕጂ ቤተ ክርስቲያን ብሕፅር ዝበለ ብዙሓት መሰኻክር ክርስቶስ ተንስኡ እዩ ብብዙሓት መሰኻክር ክርስቶስ ተንስኡ እዩ ገሊኦም ሪኦም ገሊኦም ከይረኣዩ እቶም ከይረኣዩኒ ዝኣምኑ እቶም ከይረኣዩኒ ከለዉ ዘፍቀሩኒ ግን ብፃንዮም ግን ብክንገር ዘይከኣል ቅዱስ ሓጎስ ክሕጎስ እዮም እዩ ዝብለና ስለዚ ንጎይታ እምነት ክህበና ብእምነት ክንመላለስ ንደሊ ግን እቲ እምነት ጌና ኣብ ውሽጥና ዘይዓይ ኩሉ ግዜ ንደሊ ግን እቲ ውሽጣዊ ውህበት ፀጋ ኣምላኽ ብእምነት ኮይንካ ምምልላስ ከምቲ ክርስቶስ ዝተንስኦ ከም ዝተንስአና ኮይንና ምምልላስ እናደለና ከለና ዘይረኸብና ዘበልና ኣምላኽ በዘን መልእኽትታት ገይሩ ከተንስአና ይኽእል እዩ ከተንስአና ስልጣን ኣለዎ ዓቕሚ ኣለዎ ኣምላኽ እሞ ቤተክርስትያን እንታይ ትብል ዘላ ክርስቶስ ብብዙሓት መሰኻክር ከም ዝተንስአ ተገሊጹ እዩ እሞ እዚ ኩሉ መሰኻክር ከዓ ምእንታኻትኩም እዩ ምእንታኻትኩም እዩ እቶም ከይረኣዩ ዝኣመኑ ምእንታኻትኩም እዮም እቶም ከይተንከፍናካ ኣይንኣምን ኢና ዝበሉ እውን ምእንታኻትኩም እዮም ማርያም መግደላዊት እውን በቲ ፍቕራ ድሕሪ ሃዋርያት ፀኒሓ እሶም ንገዝኦም ከይዶም እዮም ዮሃንስ ኣሚን እዩ ተስዩ ክርስቶስ ኢሉ ኸይዲ እዩ ጴጥሮስ ኣይተፃሓፈን ብዛዕባኡ ምክንያቱ እዚ ዝፅሕፍ ዘሎ ወንጌላዊ ዮሃንስ ባዕሉ ስለ ዝኾነ ኣመነ ኢሉ ንነብሱ ፅሒፉ ኣሎ ሕጂ ማርያም መግደላዊት ከዓ እቲ ድኻም እምነታ ርዩ ክርስቶስ እቲ ሓይሊ ፍቕራ ከዓ ርዩ ብኣካል ክርስቶስ ድሕሪ ምውታን ብመንፈስ ደይኮነ ዝተንስአ ስጋ ለቢሱ ንማርያም ተራእይዋ እዩ ስለዚ ቤተክርስትያንና በዚ ኩሉ መሰኻክር ክርስቶስ ተንስኡ እሞ ከም ዝተንስአ ክርስቶስ ኮይንኩም እመኑ ከምኡ ኮይንኩም ኣውጁ ክርስቶስ ተንስአ ሙታን በሉ ከምኡ ከዓ ንበሩ እዩ ዝብል ዘሎ መልእኽቲ ናይ ቤተክርስትያን እሞ ሕጂ ሓንቲ ግዜ ዓዊልኩም ክትብሉ ኢኹም ንስኹም ትመርሑኒ ኣነ ክምለሰልኩም እዩ ክፅበየኩም በኣብይ ሃይለ ወስልጣን ኣጋዞ ለኣዳም ምዝየሰ ፍስሓ ወሰላም እግበረልና ኣምላኽ ወስብሐት ለእግዚአብሔር حراي تمليس اللي خبقش ولا تنسى اللون مسلني أتيري يوم أيرخب كومن እግዚአብሔር ይመስገን በአካል ናብዚ ክመፁ ዘይክእሉ ኣብ ገዝኦም ከቅርብዎም ፍቃደኛታት ስለ ዝኾኑ ስጋን ደመን ክንቅበል ኢና ኣብ ቤተክርስትያን ክንመፅእ ብሰንኪ ጥዕናና ኣይከኣልና ግን በጃኻትኩም ኣብ ገዛና ምፁና ስለ ዝበልዎም ኣብ ገዛ ከይዶም ከቅርብዎም ኣብዚ ግን ኣብ ጥቃና ከሎ ክርስቶስ ኣብ ጥቃና ከሎ ባዕሉ ኢዱ ዘርጊሑ ምእንታና መስዋዕቲ ዝኾነ ክርስቶስ ንሕና ዕዱማት ኮይንና ክንበልዕን ክንሰትን በጊዕ ኮይኑ ናይ ባዕሉ ኢድ ዘርጊሑ ካህን መስዋዕቲ ገይሩ ክርስቶስ ዝቕርበልና ከምዚ ገይሩ ዘፍቅረና ክርስቶስ ተቐሪቡ እናሃለዎ ከሎ ዘይንቐርብ ዘለና ፍቅሪ ኣምላኽ ንርአዮ ፍቅሪ ኣምላኽ ንርአዮ ካብኡ ንላዕሊ ዘፍቅረና ኣምላኽ የለን ናብ እግዚአብሔር ኣምላኽ ንቕረብ ገዛኻ ከይድካ ምኻድ ከይበፅሕ ከሎ ኣብዚ ዝቐረበ ከለና ኣብ ዝቐረበ ኮይንና ንክርስቶስ ንርከቦ ነቶም ዝሓመሙ እግዚአብሔር ኣምላኽ ምሕረት ወርደሎም
ካብዚ ቀፂልና እቲ ናይ መዓልታዊ ሓበሬታታት ብዶክተር ጴጥሮስ ክወሃበና እዩ። ሰላም ከመይ ቀኒኹም? ከመይ ሓዲርኩም? ሽም እግዚኣብሔር ተመስገነ ይኹን። ከምቲ ልሙድ በቲ ኣታዊ ክጅመር እየ ብዝሓለፈ ሰሙን ብጥቕለሉ 7,316 ዶላር ኣታዊ ኮይኑ ኣሎ። ካብዚ 2,380 ናይ ኣባልነት 1,300 ዕሽር 700 ናይ ፍትሓት ከምኡ እውን ህያብ 100 መብፅዓ 250 ሎሚ ድማ ተኣከበ 1,686 ቁርባን ተቐበሉ 900 ህያብ ኣትዩሎ ይቐኒየልና። ካብኡ ብምቕፃል ዝሓለፈ ግዜ እቲ ዓመታዊ ኣኼባ ጌርና ነርና። ኣብቲ ኣኼባ ድማ 3 ሓደሽቲ ኣባላት ቦርድ ተሓዊሶምና። ካብቲኦም ተሓወሱ ድማ ዝሓለፈ ሰሙን ሶኒ ተኣኪብና ሰሰርሖም ተማቓቒልና ኣለና። ብኡ ድማ ሓውና ዮሃንስ ሃብተጋበር ኣካውንታንት ናይ ሒሳብ ሹም ኮይኑ ኣሎ። ፌቨን ወልዱ እቲ ሂወት ሒዛቱ ዝነበረት ናይ ህዝባዊ ርክባት ሓላፊ ኮይና ኣላ። መምህር ተኽሉ ይሕደጎ ድማ ሓላፊ ናይ ሳንዴ ስኩል ኮይኑ ኣሎ እሞ ድሕሪ ሕጂ ክዛረበኩም ከለዉ እንታይ ስራሕ ከም ዘለዎም ትፈልጡ ኣለኹም፣ ተሓባበርዎም ኢኹም። ዝሓለፈ ሰሙን ክልተ ዘሐጉስ ነገር ኣሕሊፍና። ቅድሚ ወርሒ ክኸውን ዛረበኩም ፀኒሐ ትማሊ ናይ እዚ ኣደልቲንግ 101 ዝበሃል ነዚኦም ኣብዚ ዓዲ ዝዓበዩ ስራሕ ሕጂ ዝጀመሩ ከመይ ጌርና ናብ ስራሕ ንዋፈር እንታይ ዘድልየና ዝብል ኣብ ደገ ሰላም ተራኺቦም ማለት እዩ። ሰለስተ ድማ ካብቲኦም በቲ ናቶም ዕድመ ዘለው መምሃራን ኣምፅኦም እቲኦም መምሃራን ብዛዕባ እቲ ዘድልዮም ነገር ክነግርዎም ፀኒሖም ማለት እዩ። ፅቡቅ ተሳትፎ ነይሩ። ንግበሮ ኢሎም ተበገሱ። ኣብዚ ቤተ ክርስቲያን ተጠሚቖም ዝዓበዩ ቆልዑ እዮም ዝዓደምዎም፣ ከምኦም በቲ ናቶም ዕድመ ዘለው እሞ ስራሕ ዝጀመሩ እዮም። እዚ እንታይ እዩ ዘርእየና? ዝመፅእ ዘሎ ጀነሬሽን እንታይ ደኣ ሓላፍነት ሂብናዮም ሰርሑ ኢልናዮም ኣተባቢዕናዮም ክሰርሑ ይኽእሉ እዮም። እቲኦም ዘይተሳተፍኩም ደቅኹም ዘይጣዕሞም ንዝመፅእ ዘሎ ግዜ ድማ ኣይትረስዑ ኢኹም ስደድዎም። ከምኡ እውን እቲአን ብፋርማሲ ሞያ ምሳና ዘለዋ ኣሕዋትን ሓደ ሓውን ዝሓለፈ ሰንበት ናይ ብራውን ባግ ገይሮም ብዙሓት ብዛዕባ ፈውሶም ብዛዕባ እቲ ቫይታሚንስ ዝወስድዎ ዝነበሮም ኩሉ ሕቶ መሊሾም ዳግማዊ ትንሳኤ ስለ ዝነበረ ግን ትምህርቲ ነይሩ ክግበር ዝግብኦ እሱ ክንገብሮ ይከኣልናን ኣብ ከባቢ መስከረም ካልኣይ ክንገብር ኢና እሞ ሽዑን ትምህርቲ ክንህብ ኢና ኢሎምና ኣለዉ። ንዕኦም ከመስግኖም እደሊ ንኩልኩም ድማ ነዚ ከምዝታት ክንገብር ከለና ክትጥቀመሉ የተባባዓኩም። መወዳእታ ንግደትና መፅእ ኣሎ። ዝመፅእ ዓርቢ ዋዜማ ከምኡ ድማ ቀዳም ንግደት ሰንበት ድማ ቅዳሴ ክህልወና እዩ ማለት እዩ። ነዚ ድማ ዘተሓባብራ ሰለስተ ኣሕዋት ኣለዋ። ራሄል በርሄ፣ ገነት የማነ፣ ታትዮስ መሓሪ
ከምኡ ድማ ለብ ዘመን ቁሩብ ፍልይ ዝበልናዮ እንታይ እዩ ናይ ገንዘብ ንእክብ ዝነበርና ዝዘውር ዝነበረ ኣይገበርናዮን ንምንታይ ሰብ ብዙሕ በዚሕዎ ኢልና ማለት እዩ ግን ክትቡ ትደልዩ መብፅዓት ዘለኩም ተሃሊኹም ትርሓሳስ መላሽ ዮርዳኖስ ነጋሽ ስምረት በርሀ ተቐሪበን ኣለዋ ኣብ ደገ ሰላም ረኺብኩም ክትዎም ትኽእሉ ኢኹም ማለት እዩ ሓሙስ ንግሆ ድማ ሰዓት 6 ናይ ንግሆ መምተሪ ሒዝኩም ደቂ ኣንስትዮ ጥራይ ከይኮና ነቲኦም ስኡቱን ንገሮም ተባሂለ ኣለኹ መምተሪኹም ሒዝኩም ጣውላኹም ሒዝኩም ሰዓት 6 ኣብ ደገ ሰላም ንራኸብ ኢሎና ኣለዋ እዚ ንግደትና ድማ ፅቡቕ ሓልፍ ሓደራ ዝብለኩም ነቲአን ዘተሓባብራ ዘለዋ በጨኹም ንስማዓየን ኩሉና ፅቡቕ ከነሕልፎ ማለት እዩ ብኩሉ ድማ ትገብርዎ ከመስግነኩም ደሊ ዝሓለፈ 2 ሰሙን እዚኣ ገበርናያን ንምንታይ በዓላት ስለ ዝነበረና ሕጂ ግን እንደገና ነዚ ብዛዕባ ኣርቲፊሻል ኢንተለጀንስ ትምህርቲ ዝህቡና ዘለዉ ኣሕዋት ሎሚ ካብ ሎሚ ጀሚርና ንዝመፅእ 6 ሰሙን ብተኸታታሊ ክምህሩ እዮም እዚ ድማ ነቲኦም ኣርቲፊሻል ኢንተለጀንስ እንታይ እዩ እዚ ኩሉ ሰብ ዝዛረበሉ ዘሎ ኣብቲ ስራሕኩም ትርእይዎ ዘለኹም እንታይ እዩ ከመይ እዩ እንታይ ክግበር ይኽእል ኢልኩም እንተዳ ሕቶ ሃሊኩም እዚኣ ትምህርቲ ፅብቕቲ እያ ብዙሕ ነገር እዮም ዘርእዩኻ ቪድዮ ርእዩኻ ኣይናዩ ሓቂ ኣይናዩ ሓሶት ሕጂ ባዕልና ከማን ክንፈልዮ ዘፀግመና ግዜ መፂኡ ኣሎ እሞ ንዑን ክትመሃሩ ተደሊኹም እቲ ትምህርቲ ተቐሪቡሎ ኣብኡ ተሳተፉ ኢኹም ኣብዚ ድማ ምስ ወፃእኹ ሓፍትና ሰባ ተኣምነኒ እያ መስለኒ ወላ ኣብቲ መወዳእታ እያ ትሰደለይ ሓደ ስድራ ቅዱስ ቁርባን ዝወሰዱ ሞባኢሎም $200 ሓደ ስድራ ከምኡ ቅዱስ ቁርባን ዝወሰዱ ሞባኢሎም $500 ሓንቲ ሓፍትና ካብ ናይ ሎሚ ዘፍትሑ ናይ ፍትሓት ኢላ $100 ሞባእ ሓንቲ ሓፍትና ካብ ናይ ሎሚ ዘፍትሑ ናይ ፍትሓት ኢላ $300 ሓደ ሓውና ካብ እትዮም ሎሚ ዘፍትሑ ናይ ፍትሓት ኢሉ $100 ሞባእ ሂቡሎ ሓደ ሓውና ናይ ስድራይ ፍትሓት ኢሉ ድማ 200 ሞባእ ሂቡሎ ሓንቲ ሓፍትና ካብ ዋልድባ ንቤተ ክርስቲያን ዓብ መስቀል ኣምፂኣ ኣላ እሞ ኣመስግነልና ኢል ትብለንላ ከመስግነኩም እደሊ ኦኬ ሳባ ብርሃነ እቲ ፀገም ናባይ ከይመፅእ ሲ እዚኣ ሳባ ብርሃነ ከምዚ ይኮነ ትፍለጡ መወዳእታ ብቐዳማይ ፈንድሬዚንግ ጌርና ነርና ነዚ ፈንድሬዚንግ ዲነር ድማ ተሓባበሩ ኣሕዋትና ክንደይ ኣኪብና ከምኡውን ከነመስግን ንደሊ ኢና ስለ ዝበሉኒ ቁሩብ ደቓ ንሖም ክህቦም እየ ኣብዚ ክዕድሞም ደሊ ሰላም ከመይ ሓዲርኩም ዝኸበረ ኣምላኽ ተመስገነ ይኹን ንሎሚ እምበር ኣብ ቅድሚኹም መፂና ዘለና ንመጀመርታ ነቲ ዝሓለፈ ናይ ፋንድሬዚንግ ድራር ምሸት ዕድመና ኣኽቢርኩም ምምፃእኩምን ብዓወት ክንዛዝሞን ንዝሓገዝኩሙና ብስም ኩሎም ፋንድሬዚንግ ኮሚቴ ዕሙቕ ምስጋና ከቕርበልኩም እፈቱ ከምኡ ከዓ እቲ ዘሐጉስ ፍረ ፃማኹም ውፅኢት ሪፖርት ናይቲ ድራር ምሸት ብሓውና ዶክተር ቢንያም ከቕርበልና እዩ ማለት እዩ ቅድሚኡ ግን ሓንቲ ነገር ክውስኻ ዝደሊ
ብሕልፊ ንደቂ ኣንስትዮ ኣሕዋትና ነቲ ደኺምና ከይበላ ካብ ዓርቢ ንግሆ ለይቲ ምሸት ጀሚረን ስጋብ ቃል ኣብ ምሸት ናይ ባዕለን ተበግሶ ንሙሉእ ምግብን መስተን ቀረባት ኣዳልየን ኣጋይሽና ክስተናግዳ ምምሳየን ፍሉይ ምስጋና ከቕርበለን ይፈቱ። በንጻር እቲ ኬይተሪን እንተንገብሮ ግምት ንኽንህበኩም ልዕሊ 8 ስጋብ 10,000 መወፅእ ነይሩ። ግን ብናተን ሓልዮት ብናተን ውፅኢታት ካብዚ ወፃኢ እዚ ክንድሕን ኣኽኢለናና ኣለዋ እሞ ኣፕሎዝ ግበረለን። ከምኡ ከዓኒ ከነመስግኖ ንደሊ ነቲ ናይ ደገ ሰላም ሴት ኣፕ ምድልዋትን ከምኡ ከዓ ስቴጅ ዴኮሬሽን ዝተሓባበርኩና ኣሕዋትን ኣሓትን መንእሰያት ደቅናን ከምኡ ከዓ ነቲ ኦክሽን ንክግበር ብጨረታ ንምሻጥ ምሳና ዘምሰኹምን ፍሉይ ምስጋናና ይብፃሕ የቐኒየልና ኣመስግን እምበር ካብዛ ቀፂለ ነቲ ፀብፃብ ከቕርበልና ንዶክተር ቢንያም ክፅዋዓልኩም። ቴንኪዩ ተስፋይ ከመይ ሓዲርኩም ከመይ ቀኒኹም ልዑል እግዚኣብሔር ኣምላኽና ተመስገነ ይኹን። ከምቲ ተስፋይ ኩሎ ዝፀንሐ ንክልተ ዕላማ ኢና ሎማዓንቲ ብዚ ቅድሚኹም ወፂና ዘለና ተቐዳመይቲ ዓቕምና ብዝፈቕዶ ንዝግባኣኩም እኳ እንተዘይኮነ ከነመስግን ማለት እዩ። ተኻልኢት ከዓ ስለምንታይ ነመስግን ኣለና ንስለምስጋን ጥራይ ደይኮነስ ብቁፅራዊ ስእሊ ጌርና ከዓ እቲ ደእተናዮ ፀብፃብ ክነቕርበልኩም ሞ እቲ ምስጋና ካበይ ከም ዝብገስ ብቀረባ ክትሪእዎ ማለት እዩ። እቲ ምስጋና ምናልባት ብቃል እውን ዝውዳእ ኣይኮነን። ምክንያቱ ይርዳእናዮ ነሸግረኩም ነርና ኢና መዓልቲ መዓልቲ ባክ ቱ ባክ እንዳመፀና ከምዝሎ እንዳበልና ብዙሕ ግዜ ሓቲትናኩም ኢና። ግን ኣይሕፈርኩምናን ከዓ ሳላ ከምኡ ዝኾነ ከዓ እቲ ኢቨንት ዕውት ነይሩ። ስለዚ እታ ክንብለኩም ንኽእል ኣምላኽ ትሕዝቶኹም ይባረኽ መመሊሱ ከዓ ፀጋ የብዝሓልኩም ምሳይና ክንብል ናብቲ ካልኣይቲ ንምንታይ ነመስግን ኣለና ንክኣቱ ቁርብ ስላይድ ቀሪበ ኣለኹ መታን በቐረባ ክንከታተሎ እቲ ንምንታይ ነመስግን ኣለና ማለት እዩ። ቅድሚ ናብታ ዝርዝር ምእታወይ እዛ ኮሚቴ ካብ ተቐውም ዳርጋ ከባቢ 1 ዓመት ጌራ ኣላ። ኣብዚ ውሽጢ 1 ዓመት ብዙሕ ንጥፈታት ጌርና ኢና። ሓደ ካብቲ ክብለኩም ፀናሕኩ ንምንታይ ብዙሕ ግዜ ናሓተኩም ነርና ከባቢ 3 ግዜ ኸውን ናይ ቁርሲ መደብ ጌርና ነርና 2 ግዜ ከዓ እዛ ሎማዓንቲ ፀብፃብ ንገብራ ሓዊስካ ማለት እዩ ናይ ድራር ምሸት ጌርና ነርና። ብሕጂ ዝተርፋና ከም ዕማም ሒዝናየን ዘለና ማለት እዩ 2 ኣለዋና ሓንቲ ተተኻኢላ 4ይቲ ቁርስን ብዓባያ ግን ምናልባት ዳሕራይ ተስፋይ ሕፅር ኣቢሉ ገልፃ ኸውን ፌስቲቫል ፍልይ ዝበለ ክንገብር ንሓስብ ኣለና። ኣብኣ ዝርዝር ንተስፋይ ክጎድፈ ናብቲ ናይ ሎማዓንቲ ፀብፃብ ክንመፅእ እንድሕር ኮይንና ብሓፈሻ ከምዚ ትሪእዎ ዘለኹም ከባቢ 55,560 በታ ናይ ዝሓለፈ ቀዳም ዝነበረ ምሸት ጥራይ ኣታዊ ጌርና ኣለና። እዚ ከዓ ከም ተቐዲመ ዝበልክዎ ሳላት ናትኩም ዘይሕለል ተወፋይነትን ኩሉ ግዜ ክገብር የባህላይን ስለዝኾነ ልዑል ምስጋና ንዓኹም ይኹን ማለት እዩ። ካብዚ ከባቢ 4,800 ወፃኢ ነርና ከምቲ ተስፋይ ዝበሎ ብሳላዘን ኩሉ ግዜ ደኺምና ዘይብላ ኣባላት ኮሚቴን ኣባላት ዲያኮን እንደላኹም ደቂ ኣንስትዮ ትገብርኦ ኣበርክቶት ወፃኢ ብደይ መጠን ክጎድል ክኢል እዩ። ስለዚ ንኩሉ እቲ ናይ ምግብን ነቲ ጨረታ ዝነበረ ወፃኢን ሓዊስካ እዩ 4,818 ወፃኢ ንብሎ ዘለና ማለት እዩ። ስለዚ ፅሩይ ኣታዊ 50,741 ንኸውን ኣሎ ማለት እዩ። ኣብቲ ዝርዝር ክንድሕር ኮይና እንታይ ብምንታይ ኣትዩ እንድሕር ኢልና ናይ ሎተሪ እቲ ዳዓበየ ኣታዊ ነርና ሎተሪ ሽያጥ ማለት እዩ ከባቢ 24,000 ናይ ቲኬት 16,000 ከም ዝትሪእዎ
ናይ ጨረታ ወፈያ ከምኡ እንዳበለ ይኣቱ ተን ወፃኢ ዝብለን ዘለኹ ከዓ ተን ብታሕቲ ዘለዋ ብቀይሕ መልክዕ ዘለዋ ማለት እዩ 2000 ሎተሪ ዕውታት ወፃኢ ዝገበርናዮ ማለት እዩ እቲ ናይ ምግቢ ብ1400 ጥራይና ነዚ ኩሉ ምሸት ወፃኢ ተኻሪጅና ሳላ ከምዚ ክንብሎ ፀኒሕና ዘን ኣሕዋትና ዝገበርኦ ማለት እዩ እታ ካልእ 1125 ወፃኢ ዝነበረትና ናይ ጨረታ ትድሽየጥ ዝነበረ ንዑ ዕድጊ ማለት እዩ ግን ሳላናትኩም ከዓ ዕፅፍታት ኣተው ስለ ዝገበርናሉ እቲ ኣታዊና መወዳእቱ ከምዚ ፅሩይ ክኸውን ክኢሉ ማለት እዩ ብመልክዕ እንታይ ብምንታይ ኣትዩ ኣደነው ንፁር ትርአ ትርአን ኣብቲ ብካሽ ክንደይ ኣትዩ ብክሬዲት ካርድ ክንደይ ኣትዩ ብቼክ ክንደይ ኣትዩ ዝብል ፀብፃብ እዩ እዚኣ ስላይድ ትርኢ ዘላ ኣብ መወዳእታ ስጋብ ሕጂ እንታይ ኢና ጌርና ምስቲ ዕላማና ሰሪዕናዮ ዝነበርና ኣበይ ደረጃ በፂሕና ኣለና ንምርኣይ እዚኣ ቀዳመይቲ ዘለና ናይ ግዜ መውኣን ከም ትሪእዎ ዘለኹም ኣብ ዝተፈላለየ እዋንና ንእክቦ ነርና ተን ክልተ ፒክ ዘለዋ ተን ናይ ድራር ማለት እየን ቀዳማይን ካልኣይን ተደሚሩ እዚ ነቲ ሓፈሻዊ ስጋብ ሕጂ ኣታዊ ጌርናዮ ዘለና 119867 ዳርጋ 120,000 ኣታዊ ጌርና ኣለና እዛ ኮሚቴ እዚኣ ካብቲ ጅምር ማለት እዩ ስለዚ ደጊመ እቲ ምስጋና ኩሉ ግዜ ንዓኹም ነቲ ደይሕለል ኣበርክቶኹም ማለት እዩ ምስጋናና ወሰን የብሉን እቲ ዕላማና 150,000 ንምብፃሕ እታ ተሪፋ ዘላ ፌስቲቫል ጌርና ክንሽፍና ከም ንኽእል ከዓ ንዓኹም ሒዝና ኣይንጠራጠርን ኢና ስለዚ ስለ ፅኒልኩም ሰማዕኹምኒ ይቀኒለይ ስያታት ፅብፅብኒ ታንክ ዩ ዶክተር ቢንያም ሓንቲ ዓበየት ነገር ረሲዐ ኣብቲ ናይ ምስጋና ንማሕበር ተስፋ ከዓኒ ዝዓበየ ምስጋናና ክነቕርብ ንኽእል እደሊ ምስን ናይ ፋንድሬዚንግ ኮሚቴ ኣሕዋትና ተሓባቢረን ዝገበርኦ ብደይበአን እዚ ኩሉ ኣይምሰለጥን ነይሩ ማለት እዩ ብተወሳኺ ናይ ማሕበር ተስፋ እቲ ናይ ቁርሲ ዝገብሮ ብናይ ፋንድሬዘር ኮሚቴ ገይሩ ናብቲ ሞርጌጅ ሪዳክሽን እዩ ዝኸይድ ዘሎ ስለዚ ብኡ ንመንገዲ ይተሓባበራና ኣለዋ ስለዚ ዕዙዝ ዝምስጋናና ንዐአን ሓንቲ ንእሽ ዝበለት ሓበሬታ ከዓኒ ዶክተር ቢንያም ከም ዝበላ ኣብዚ መጨረሻ ሓደ ካብቲ እዛ ፋንድሬዚንግ ኮሚቴ ተሓስቦ ዘላ ነዚ ኩሉ ካባና ጥራሕ ከይከወንቲ ወፃኢታት እስኪ ካልእ መንገድታት ንፍጠር ፋንድሬይዝን ዝግበረሉ መንገዲ ኢልናሲ ናይ ፌስቲቫል ምግባር ሓሲብና ኣለና ኣብ ዝሓፀረ ግዜ ገና መፅናዕቲ እዩ ዘሎ ዝያዳ ሓበሬታ ምስ ረኸብና መፂና ክንገልፀልኩም ኢና ንግዜ ግን ብፀሎትኩም ተሓጋገዙና እዚ ፌስቲቫል ንሓስቦ ዘለና ዕውት ንክኸውን ቀኒየለይ ቅድሚ ምኻዶም ግን ነዚኦም ኣሕዋት ድማ ከመስግኖም እደሊ እዚ ብዙሕ ስራሕ እዩ ግን ሓንሳ እስከ በጣቂዕት ነመስግኖም መወዳእታ እቲ ዋዜማ ዓርቢ ሰዓት 2 እዩ ዝጅምር እሱ ከዘኻረኩም ደሊ ሳባ ኢለ ግን ሽም ፉል ኔም ሃብኩኹምን እቲያ ኩሉ መዓልቲ ኖት ትሰደለይ ሳባ ክብለኩም ከለኹ እቲያ ገንዘብ ትቕበለና ሳባ ትወልደያ እሞ ክትፈልጥዎ ደሊየ ይቐኒየለይ ብሩኽ ሰሙን ንንግደት ድማ በሰላም ይራኸበና አድንዎ አረስቲክሙ ቅድመ እግዚአብሔር አምላክነ
بدأ ገብሩ ካህን ከመ ይባርክም እግዚአብሔር تحت بس تحت بس تفايز ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ አልእሎሙ ወቀባ ለቤተ ክርስቲያንከ ቅድስ ወቤዘውካ በደሙ ክቡር ለዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወፀዋኢካ ትኩን ማኅደረ ለነገሥ ለመኳንንት ለዘመድ ንጹሕ ወለሕዝብ ቅዱስ እለ መጻእክሙ ወእለ ተጋባእክሙ ወእለ ጸለይክሙ ሰዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወእለ ሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርክሙ እመሂ በአእምሮ አው በኢአእምሮ በዘሃለፈ ይምሃርክሙ ወበዘይመጽእ ቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ንጽሕት በድንግልና ሥጋ ወድንግልና ህሊና ህትምት ለዓለመ ዓለም እግዚኦ መሐረነ ክርስቶስ እንበል 12 ጊዜ እግዚኦ መሐረነ ክርስቶስ ይምሃርኩም ብዝመጽእ ይሓልኹም ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12 ጊዜ ማርያም መሐረነ ክርስቶስ በእንተ እግዝእትነ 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 ማርያም በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ይባርከነ ለአግብርቲ በሰላም ስሬተ ይኩነነ ዘተመጠነ ሥጋከ ወደምከ አባሃነ በመንፈስ ንሽድ ኩሎ ኃይለ ለጸላይ ምሕረተ እዴከ ቅድስንተ ምልዕተ ምሕረት ያንሴፎ ኩልነም ኩሉ ምግባረ ሰናይ ያግህሰነ ወኩሉ ምግባረ ሰናይ ይደምረነ ቡሩክ ዘወሃበነ ሥጋሁ ቅዱሰ ወደሞ ክቡረ ወሕይወት ረከብነ በኃይለ መስቀል ኢየሱስ ክርስቶስ እግዚኦ ናኩትነ ዚአነ ዘመንፈስ ቅዱስ በሰላም ጎይታ አምላክ ናብ ቤትካ መምፃና ብሰላም ከም ዝገበርካልና ንና በይትና መምላስና ብሰላም ግበረልና እግዚአብሔር አምላክ ተቀይርና እግዚአብሔር አምላክ ምሳኻ ተንሲኢና ብትንሳኤ ህይወት ክንመላለስ ደግፈና እግዚአብሔር አምላክ ሰማዕተ ቃል ጥራሕ ዝኮኑ ገበርተ ቃል ግበረና እግዚአብሔር አምላክና ንዝሓመሙ ኩሎም ኣብ ዝተፈላለየ ቦታ ዘሎ እግዚአብሔር ብምሕረትካ ረአዮም ኣብ ኩሉ ሕማም ስልጣን ዘለካ ንስኻ ኢኻ እሞ እግዚአብሔር ንዓኻ ንልምነካ ኣሎና
እግዚአብሔር አምላኽና ንዝሓዘኑ መጸናንዒ መንፈስ ቅዱስ ካልኣኸሎም ንዝዓረፉ ነብሳት ኣግበርቲ ከብኣይ ማቲከ ግርማ ስላሴ ወልደ ኣረጋዊ ዘርአብሩክ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቋ ጊዮርጊስ ወለተ እግዚ እሌኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ገነት መንግስተ ሰማያት ዕርፈልና ንዝሓመሙ ኣግብርቲ ዋእማት ኢዮብ ወልደ ገብርኤል ወለተ እግዚሩት ነቢያት ቅድስቲ ሃና ፍረወይኒ ክብራት ጽጌ ሃና እግዚአብሔርያ ጸገ ማርያም ኤልሳቤጥ ዮሴፍ ስምዖን ወለተ ማርያም ወለተ መድህን ወለተ ማርያም ወለተ ሚካኤል ሂሮተ ዮሐንስ ወለተ ብርሃን ወለተ ንስያ ሐረገ ወይን ወለተ ማርያም ወለተ ጊዮርጊስ ወለተ ጻድቃን ገብረ ኢየሱስ ወለተ ጽዮን ኢያሱ በረከተ አብ ወለተ ሃይማኖት ወለተ ትንሣኤ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ጽገ ወይን ወልደ ዮሐንስ ምህረተ ስላሴ ገብረ ኪዳን ወለተ ኢየሱስ ወልደ ሙሴ ኃይለ ሚካኤል ሰልዋ ናኦሚ ምልእተ ጸጋ ፍቅርተ ኢየሱስ አመተ ጽዮን እግዚአብሔር አምላክ ብምሕረትካ ጠምቶም ምድሓንካ ለኣኸሎ ንዓነኻ እግዚአብሔር ኣምላክ ካብ ሕማም ነብስን ስጋን ፈውሰና ሽምካ ክንጽውዕ ብቕዓት ግብረና ብሰማያት ትነብር ኣቦና ስምካይ ንስኻ ትምጻእ ፈቓድካ ክንታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደልና ናበሳና ንሕደገልና ኩሉ ክፉ ኣድሕነና ምሕረትና ተእትወና መንግስትን ሓይልን ክብርን ዘላለም ናትካ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹ ድንግል ኢኺ እግዚአብሔር ብያ ሰራዊት ሰላም ለክለኹ ንስኺ ኻብ ንስብ ዘቐርሶም ብሩኽ እዩ ምልተጸጋ እግዚአብሔር ምሳኺ እዩ ኦ ፍስይ ደስ ይበልኪ ሓጢኣትና ሓድገልና ፍቁር ወድኺ ኢየሱስ ክርስቶስ መንታና ምሕረለና